ከመይ ትውዕሉ? ገጽ ንገጽ ኣራኸበና። ሎሚ ቁሩብ ኢሞሽን ኣሎ ማለት እዩ። ምክንያቱ ብዙሓት ተጋደልቲ ዝነበርና ትማሊ ሜዳ ካብ ገጻት ነዊሕ ዓመታት ተፈላለና ዝነበርና ድሕሪ ነዊሕ ዓመታት ምርኻብና ገጽኩም ምርኣዩ ብጣዕሚ ደስ ዝብለኒ። ኣነ ሎሚ ቅድሜኹም ቀሪበ እዚ ክብሪ እዚ ረኺበ ምሳኹም ንክማየጥ ብዛዕባ ውድብና፣ እንታይነት ናይ ውድብና፣ እንታይ ፖለቲካ ፕሮግራምና ወዘተ ወዘተ ብዛዕባ ኣይኮንኩን ከተኩር። ብዛዕባ ውድብና ክፈልጥ ዝደሊ፣ ብዛዕባ ውድብና ክሰምዕ ዝደሊ፣ ኣብዚ ብጾት ኣለውና፣ ጨንፈር ኣለና። ከምኡ እውን በብግዚኡ ኣብ ናይ ዜና ማዕከናት እነቃልሖ ስራሓት ዝስሕትዎ ይመስለኒ። እቲ መሰረታዊ ጉዳይ ሎሚ ኣኪቡና ዘሎ ኩነታት ሃገር፣ ኩነታት ህዝቢ እዩ። ንሕና ኸዓ ኣካሉ ስለ ዝኾንና ሃገር ይጠፍእ ኣሎ። እታ ብነዊሕ ጻዕሪ፣ ብከቢድ መስዋእቲ ዝመጸት ሃገር ኤርትራ ሎሚ ኣብ ምልክት ሕቶ ትወድቕ ስለ ዘላ ናይ ግድን እዩ። ሎሚ ናተይ ናትካ ዘይኮነ ብሓንሳብ ኮይና ብሓባር ኮይና እንታይ ክንገብር ኣለና ሃገርና ክነድሕን ዝብል ስምዒት ተደሪኽና ክንመክር። እዚ ኣኼባ እዚ ሰሚዕካ ምኻድ ወይ ካባኻትኩም ትብልዎ ሰሚዕካ ምኻድ ዘይኮነ ብሓባር ናይ ምሕሳብ፣ ብሓባር ኮይና እንታይ ኢና ክንገብር ዘለና። እዚ ኣብ ኤርትራ ዘሎ ዲክታቶርያዊ ስርዓት ከመይ ጌርና ኢና ካብኡ ንገላገል? ከቢድ ሕቶ እዩ። ቅልጡፍ መልሲ ከኣ ክወሃቦ እኳ እንተዘይከኣለ፣ ግን ነቲ ኣገባብ ቃልስና መንገድን ኣንፈትን ከነትሕዞ ከኣ ናይ ኩላትና ሓላፍነት እዩ። ከም ግቡእ ድሕሪ እዚ ነዊሕ ናይ ቃልሲ ዓመታት ከምዚ ኢልና ከም ደቂ ዛግራ ኣብ ሙሉእ ዓለም ተዘርጊሕና ፋሕ ኢልና ክንነብር ኣይምተገበአን። እዚ መንእሰይ ናትና ሃገር ሓዲጉ ተገዲሉ ሃጽ ኢሉ ንሃገር እንዳማቱ ክኸይድ ዝግደድ ዘሎ መንእሰይ ወለዶ ከተሓሳስበና ይግባእ። ብሓቂ ሎሚ ኣነ ከመሓልኩም ኣይደልን እየ። ቁሩብ ገለ ኣርእስቲ ኣርእስቲ እየ ክትንክፍ ዝመርጽ። ካብኡ ንንየው ከኣ ብሓባር ኮይና ኣብዚ ዓውዲ ናይዚ ገዛ ብሓባር ኮይና ኣብ ዊካን ሃባን ኣቲና እውን ሓሳብ ንሓሳብ ክንቀባበል ደስ ይብለና። ሎሚ ብዛዕባ እቲ ስርዓት ምዝራብ ንኸንቱ እዩ። ስርዓት ከምዚ ይገብር ኣሎ፣ ከምዚ ይኸውን ኣሎ፣ እዚ ይኸውን ኣሎ፣ ወዘተ ወዘተ እንተበልና ምቁዛም ዋጋ የብሉን። ትርፉ እውን ዘምጽእ ኣይኮነን። እታ ሃገር፣ ሃገር ናይ ኩላትና እያ። ዓበይቲ፣ ንኣሽቱ፣ ውድባት፣ በርጌሳዊ ማሕበራት ናይ ኩላትና እያ። እዚ ሓላፍነት እዚ ውድባት ጥራሕ ዝስከሞ ሓላፍነት ኣይኮነን። ኩላትና ንስኻትኩምን ንሕናን ሓባር ንስከሞ ሓላፍነት እዩ። ሓላፍነትና ክንፈልጥ ይግባእ። እዛ ሃገር እዚኣ ክትህሉ እንተኾይና፣ እዛ ሃገር እዚኣ ክትቅጽል እንተኾይና፣ ስምረትን ሓድነትን ናይ ህዝብና ወሳኒ እዩ። እዚ ዘሎ ስርዓት ሎሚ ኣሎ፣ ጽባሕ ክኸይድ እዩ። ጽባሕ ምስ ከደ እንታይ ክኸውን እዩ ዝብል ሕቶ ኣብ ሓንጎልና ሒዝና፣ ሓድነትና ኣረጋጊጽና፣ ንሃገርና ንህዝብና ከነድሕን ሙሉእ ዘይጉዱል ሓላፍነት ናትኩምን ናትናን ናይ ኩላትና ሓላፍነት ምዃኑ ስሕትዎ ኣይመስለንን። እዚ ህዝብና ኣብ ውሽጢ ዘሎ ይኹን ስለምንታይ እዩ ዘይንቀሳቐስ ዝብል ሕቶ ባህርያዊ ሕቶ እዩ። ኣብዚ ዲፕሎማስያዊ ኣገባብ ዓንኬላት ክንንቀሳቐስ ከለና ናይ ካልኦት ሃገራት ኣብ ዓለም ዘሎ ምንቅስቓስ ናይ ጎደናታት ክርእዩ እንከለዉ፣ እንታይ ደኣ እዩ እዚ ህዝብኹም እዚ ኩሉ እንዳተወደበ ዘይተቐጽዐ ዘይለዓል ዝብል ሕቶ ይቐርብ እዩ ከም ሕቶ። ግን ናቱ ብዙሕ ምኽንያታት ኣለዎ። ኣነ እንተፈቒድኩምለይ ሓንቲ ነገር እየ ክብል ዝደሊ። እሱ ኸኣ እንታይ እዩ? ኣብ ልዕሊ እቲ ናይ ኢኮኖሚ ሽግራት፣ ኣብ ልዕሊ እቲ ማሕበራዊ ጸገማት፣ እዚ ስርዓት እዚ ኣብ 27 ዓመት ዝፈቐዶ ንህዝብና ዘባሳብስ ዘሎ፣ ንህዝብና ዘዳኽም ዘሎ፣ ንህዝብና ናብ ስደት ገጹ ዝደፍእ ዘሎ ስርዓት፣ እዚ ንጎኒ ሓዲግና ሓደ ኣገዳሲ ነጥቢ ኣሎ። እሱ ኸኣ እንታይ እዩ? እዚ ስርዓት ንህዝብና ብኸብዱ ጥራሕ ኣይኮነን ሒዝዎ፣ ብኸብዱ ጥራሕ ኣይኮነን ኣጥምዩ ሒዝዎ ዘሎ። እዚ ስርዓት እዚ ገባቲ ስርዓት፣ ኣነ እየ መንግስቲ፣ ኣነ እየ ሃገር፣ ኣነ እየ ህዝቢ ዝብል ብሓሶት ኣብ ሓንጎል ናይ ህዝብና ሰሪጹ። እዚ እዩ እቲ ሓቂ። ሎሚ ህዝቢ ኤርትራ ንመሰሉ፣ መሰል ናይ ገዛእ ርእሱ ንኽሓትት ከም ገበን ዝቑጸረሉ ሃገር እዩ። ከም ገበን ዝቑጸረሉ ሃገር እዩ። ህዝቢ መሰሉ ክሓትት ናቱ መሰል እዩ። ርእይቶ ክህብ ናቱ መሰል እዩ። ግን እዚ ኣብ ኤርትራ ዘሎ ስርዓት ኣነ እየ ሃገር ማለትሲ ብዓረብኛ ደውላ እበሃል። ናቱ መቖሚታት ከኣ ኣለዎ እቲ ናይ ደውላ ትርጉም። ኣነ እየ ሃገር፣ ኣነ እየ ህዝቢ፣ ስለዚ ኣይትተንክፉኒ ዝብል፣ እዚ ብመዓት ሓሶትን ብመዓት ሸፈጥን ነቲ ህዝቢ ዓብሊሉ ሓንጎል ናይቲ ህዝቢ ገዚኡ ዝነብር ዘሎ ስርዓት ስለ ዝኾነ፣ ንህዝብና ካብ ከምዚ ዝመስል ፍርሂ ከነውጽኦን ከነገላግሎን ከኣ ናይ ኩላትና ሓላፍነት እዩ። ብፍላይ ከኣ እቶም ኣብ ወጻኢ ሃገር ዝነብሩ ደቂ እዛ ሃገር እዚኣ ዓው ኢሎም ክዛረብሉ ዝግባእ ጉዳይ እዩ። ህዝብና ብፍርሂ ተታሒዙ እንተበልና ካብ ሓቂ ኣይኮነን። እዚ ግን እቲ ሕቶ ናይ ፍርሂ ነባሪ ኣይኮነን፣ ቀጻሊ ኣይኮነን። ኣነ ክልተ ኣብነት እየ ክጠቅስ ዝደሊ። ሓደ እዚ ናይ ፎርቶ ምንቅስቓስ ሓደ ካብ ውሽጢ እቲ ስርዓት ዝመንጨወ ምልዕዓል እዩ ነይሩ። ፍርሂ ሰይሮም፣ ፍርሂ በቲኾም፣ ዝመጸ ይምጻእ ኢሎም ዓገብ ዝበሉ ኣካላት ዝተሰውኡ ክብሪ ይብጽሓዮም። ንመጀመርታ ግዜ ኣብ ታሪኽ እዚ ጉዕዞ እዚ ካብ ውሽጢ እቲ ስርዓት ዝተራእየ ሓደ ኣብነት እዩ። ካብዚ ሰጊሩ ኣብዚ ቀረባ እዋን እውን ኣብ ኣክርያ ዝተረኸበ፣ እዚ ኸኣ ካብ ህዝቢ ዝነቐለ ምልዓል እዩ። ክቡር ኣቦና ሼህ ሓጂ ሓመድ ኑር ሙሳ፣ እዚኦም ሓደ ዓብዪ ሓርበኛ ተቓላሳይ ሰብኣይ እዮም ነይሮም። ካብ ኣርባዓታት ኣትሒዞም ንኤርትራ ነብሶም ዝወፈዩ፣ ንብረቶም ዝወፈዩ ሰብ እዮም። ፍሉጥ ሰብኣይ እዮም። እቲ ዝተራእየ ምልዕዓል በቲ ስርዓት ዘይመልክዑ ክወሃቦ እኳ እንተፈተነ፣ ህዝብና ውሽጢ ሃገር ዘሎ ግን በቲ ቅኑዕ ትርጉሙ ወሲዱ፣ ነዚ ህዝባዊ ምንቅስቓስ እዚ ሓንጎፋይ ኢሉ ተቐቢሉ ክድግፎ ከኣ ተራእዩ ማለት እዩ። ስለዚ ብኻሊእ ኣዘራርባ እንታይ ማለት እዩ? እቲ ፍርሂ ኣብ ውሽጢ ሃገር ዘሎ እውን ቀስ ብቐስ በብደረጅኡ እውን እቲ ፍርሂ እንዳተሰብረ እንዳዓበየ ይኸይድ ብምህላዉ እዚ እውን ክንግንዘቦ ይግባእ ማለት እዩ። ካብዚ ተበጊሰ እንታይ ክብል ዝደሊ፣ ሃገርና ኤርትራ ሎሚ ኣብ ከቢድ ኩነታት እያ ትርከብ ዘላ። ከቢድ ዝገብሮ ኸዓ እቲ ስርዓት ዝኽተሎ ዘሎ ፖሊሲ እዩ። ስርዓት ዝኽተሎ ዘሎ ዝምድናታት እዩ። ንህዝቢ ኤርትራ ትርፊ ዘየምጽእ፣ ንህዝቢ ኤርትራ ክጠቅም ዘይክእል፣ ንህዝቢ ኤርትራ ምስ ጎረባብቱ ብስኒት ከንብር ዘይክእል ፖሊሲ ምዃኑ፣ እዚ ከይኣክል፣ እዚ ብኽንደይ ጅግንነትን ብኽንደይ ቃልስን ዝተረኽበ ናጽነት ኤርትራ ኣብ ዋጋ ዕዳጋ ዘእቱ ዘሎ ወደባት ናይ ኤርትራ ዳርጋ ኣብ ዋጋ ዕዳጋ ዘእቱ ዘሎ ስርዓት ስጋብ ክንደይ ነታ ሃገር ኣብ ቅልውላው ከእትዋ ምዃኑ እዚ ኩላትና ንግንዘቦ ዘለና እዩ። ኣብ ቀይሕ ባሕሪ እንታይ ይግበር ኣሎ? እንታይ ይኸይድ ኣሎ? እንታይ ሓደጋታት ከኣ ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ኤርትራ ከም ሃገር የንጸላሉ ከም ዘሎ ኩላትና ንስሕቶ ኣይመስለንን። ካብዚ ሰጊረ ክብሎ ዝደሊ እንታይ እዩ? እሞ እዚ እንዳተረኽበ እንከሎ እንታይ ኢና ክንገብር? ከመይ እዩ ዝብል ሕቶ ከኣ ክነልዕል ኣይግድን እዩ። ኣነ ብዝመስለኒ ሕቶ ናይ ተቃውሞ ኤርትራ ከነልዕል እንተኾይንና፣ ቀዳማይ ነገር ተቃወምቲ ሓይልታት ንበይኖም ለውጢ ከምጽኡ ዝኽእሉ ኣይኮኑን። ደገፍ ናይ ህዝቢ እንተዘይሎ፣ ናታትኩም ደገፍ እንተዘይሎ፣ ደገፍ ክብል ከለኹ ከኣ እንታይ እዩ? ቀዳማይ ነገር ንሕና ኣብ ቅድሜና ዘሎ ጸላኢ መን እዩ? እዚ ዲክቴተርሺፕ ኣብ ኤርትራ ዘሎ ከመይ ጌርና ነውድቖ ዝብል ዕላማ ሒዝና ብዘይ ሌላን ጉሌላን ነዚ ስርዓት እዚ፣ ነዚ ዕላማ እዚ ንምዕዋት ክንቃለስ እዩ ዝግባእ። እቲ ዘሎ ጸገም ግን እቲ ኦፖዚሽን ወይ እቲ ተቃውሞ ሓይልታት ስጋብ ሕጂ ተጠርኒፉ ነቲ ስርዓት ክገጥሞ ኣይጸንሐን። ከምኡ እውን ብደረጃ ህዝቢ እንተርኢና እውን ዝገደደ፣ ከምኡ እውን ብደረጃ ናይዚ ሲቪክ ሶሳይቲ እንተርኢና እውን ተመሳሳሊ እዩ። ስለዚ እቲ ሓላፍነት ብጣዕሚ ከቢድ ሓላፍነት እዩ። እዚ ሓላፍነት እዚ ከዓ ኣብ ግጉይ መንገዲ ንኸይከይድ ከመይ ጌርና ንእርሞ፣ ከመይ ጌርና ከዓ ብሓባር እቲ ዘለና ዓቕምታት ኣወሃሂድና ኣንጻር እቲ ኣብ ኤርትራ ዘሎ ስርዓት ንዋፈረሉ ዓቕምታት ከነጥሪ ከዓ ኣድላይነት ኣለዎ። እዚ ተቃውሞ ሓይልታት ብብዙሕ ጸገም ይሓልፍ፣ ክሓልፍ ጸኒሑ። ነጻነት ናይ ኤርትራ ምስ ተኣወጀ፣ ኤርትራ ነጻ ወጺኣ፣ እቶም ቀደም ኣብ ግዜ ቃልሲ ዝነበርናሎም መንግስታት ሓገዛት ዘወፍዩ ዝነበሩ ምስቲ መንግስቲ ተኣሳሲሮም ክሰርሑ ምስ ጀመሩ፣ እቲ ኦፖዚሽን ገና ኣብቲ መጀመርታ፣ ኣነ ይዝከረኒ፣ ብ91 ንሕና ካብቶም ውሑዳት ውድባት ኢና፣ እዚ ስርዓት እዚ ንኤርትራ ኣብ ጸልማት መገዲ ክመርሓ እዩ ዝብል ርእይቶ ኣልዒልና፣ ዓገብ ዝበልና። ዓገብ ክንብል ከለና ግን ከም ጽሉላት ኢና ንቑጸር ነርና ኣብቲ እዋን እቲ። ሰውራዊ ባይቶ እንከለና ርእይቶና ንጹር እዩ ነይሩ ብዛዕባ እዚ ስርዓት እዚ። እዚ ሽግራት እዚ ክመጽእ ምዃኑ እውን ኣንጊህና ኣንቢብናዮን ርኢናዮን ኢና ማለት እዩ። ሎሚ ዳርጋ እዚ ሓቂ እዚ ኩሉ ሰብ በጺሕዎ እዩ። ስለዚ ሕጂ እንታይ እዩ ክግበር ዘለዎ? እንታይ ኢና ክንገብር ዘለዎ? ማለት ሲ እቲ ሰብ፣ ውድባት ብሓደ ሸነኽ፣ እቲ ህዝቢ ከዓ ብሓደ ሸነኽ ኮይንካ ክልተ ፓራለል መንገዲ ኣይከይድን እዩ። እዚኦም ኣይሰርሑን፣ እዚኦም ኣይገበሩን፣ እዚኦም ከምዚ ይኮነን ኣይበሃልን እዩ። ፍርያት ከምጽእ ኣይክእልን እዩ። ውድባት የስ ድኽመት ኣለዎም፣ ከምቲ ዝግባእ ኣይሰርሑን፣ ሓቂ እዩ። ግን ምኽንያታት ከዓ ኣለዎ። ግን ፈራዲ መን እዩ? እቲ ህዝቢ እዩ። ንስኻትኩም ኢኹም ክትፈርዱ ዝግባእ። ንስኻትኩም እውን ነዚ ጉዳይ እዚ ደፋእቱ ክትኮኑ ይግባእ። እቲ ውድባት ክጋገ ከሎ ዓገብ ክትብሉ ይግባእ። ኣብቲ ውድባት ኣቲኹም ከተዕርዩ ከዓ ይግባእ ማለት እዩ። ምኽንያቱ እዚ ሃገራዊ ተልእኾ እዩ። ኤርትራ ንሓደ ይትቐርቦ ንሓደ ኣይትሕኮ። ኣብሶሉት። ንሕና ኣነ ክብለኩም ብሓጺሩ ናይ ታሪኽ እሱራት ኣይኮንናን። ናይ ታሪኽ እሱራት ክንከውን ከኣ ኣይግባእን። ምኽንያቱ ናይ ታሪኽ እሱር ኮይንካ ሃገር ክትሃንጽ፣ ሃገር ከተድሕን ኣይትኽእልን። እዚ ክብል ከለኹ እንታይ እዩ? ጀብሃ፣ ሻዕብያ፣ ገለ ወዘተ፣ እዚ ታሪኽ ዘምጽኦ ሕቶ እዩ። ኣነ ጀብሃ እየ፣ መበቆለይ ጀብሃ እዩ፣ ብታሪኽ ናይ ጀብሃ ዝሕበን ሰብ እየ። ከምኡ እውን እቲ ሓደ ብታሪኽ ናይ ሻዕብያ ዝሕበን እዩ። ግን ሎሚ እዚ ንጎኒ ሓዲግና ብሓባር ኮይና ክንሰርሓሉ ንኽእል ኣገባብ ክንርኢ ክንክእል ኣለና። ኣብ ውሽጢ እቲ ስርዓት ጥዑይ ሓይሊ ንሃገር ዝሓሊ ኣካል እንተልዩ፣ ምስኡ ተኣሳሲርካ ኢኻ ዓዲ ከተዕሪ ትኽእል። በዚ ምኽንያት እዚ እየ ከኣ ናይ ታሪኽ እሱራት ክንከውን የብልናን ዝብል። ንሕና ፈቲና ኢና፣ ባይ ዘ ወይ። ንሕና ይኹን ካልኦት ውድባት ይኹን፣ እዚ ተቃውሞ እዚ ምስቲ ስርዓት ኣብ ኤርትራ ዘሎ ኮይኖም ዘጣቕዑ ዝነበሩ፣ ንሕና ዓገብ ክንብል ከለና፣ እዚ ኦፖዚሽን እዚ ኣጽኒሕናዮ ኢና። ይሕመቕ ይጸብቕ። እዚ ተቃውሞ ሓይሊ እዚ ኣጽኒሕናዮ ኢና። ይሕመቕ ይጸብቕ። ኣብዚ ተቃውሞ እዚ ከኣ ነቲ ስርዓት ርሕሪሖም ዝመጹ ከኣ ኢድና ከፊትና ከኣ ተቐቢልናዮም ኢና። ካብዚ ዝዓቢ ኣብነት የለን። ሰሪሑ ዶ ኣይሰርሐን እዚ ካሊእ ሕቶ እዩ። ሰሪሑ ዶ ኣይሰርሐን ካሊእ ሕቶ እዩ። ስለዚ እንታይ ማለት እየ? ኣብ ቅርሕንቲ ኣይንበርን እዩ። ንሕና ቅርሕንቲ የብልናን። ህዝባዊ ግንባር ነቲ ዓዲ ብግቡእ፣ ብፍትሒ፣ ብህንጻ ሕጊ፣ ብማዕርነት ዘመሓድርዎ ነይሮም እንተዝኾኑ ኣብ ዓድና ምኣተና ነይርና። እዚ ስለ ዝተሳእነ ኢና ካብ ተቃዊምና። እዚ ስጋብ ዝርከብ ከኣ ክንቃወም። ስለዚ እዚ ሃገራዊ ሓላፍነት እዩ፣ ናይ ኩላትና ሓላፍነት እዩ። እዚ ሓላፍነት እዚ ተሰኪምና ንቕድሚት ክንገስግስ ይግባእ። ንእግሪ መንገደይ ክብሎ ዝደሊ እንታይ እዩ? ከም ተቃውሞ ሓደ ዝእክበና ጽላል ኣሎ። እሱ ኸኣ እቲ ሃገራዊ ባይቶ እዩ። እዚ ሃገራዊ ባይቶ እዚ ሓደ ሃገራዊ መሽሩዕ እዩ። ምኽንያቱ ኩሉ እቲ ተቃውሞ ሓይልታት ኣብ ሓደ ፖለቲካዊ ደንበ ኣኪቡ ዘቃልስ ባይታ እዩ። ሓቂ እዩ፣ እዚ ባይቶ እዚ ተዓንቂፉ። ስለምንታይ ተዓንቂፉ? ናቱ ምኽንያታት ኣለዎ። ብርግጽ ሕጂ ኣብኡ ጥልቕ ኢለ እዝን እዝን ክብል ኣይመርጽን። ግን እቲ ዘገድስ እንታይ እዩ? ኣብ ቅድሜኹም ቀሪበ ክዛረብ እንከለኹ ኣገዳስነት ናይዚ ሃገራዊ ሓይሊ፣ ናይዚ ሃገራዊ ጽላል እዚ ህያው እዩ። ስለምንታይ እዩ ህያው ዝገብሮ? ምኽንያቱ ካብ በብሓደ ከም ውድባት፣ ካብ በይንኻ ማለትሲ ተፋላሊኻ ብዛዕባ ጉዳይ ሃገር ከተዕሪ ኣይትኽእልን፣ ኣይከኣልን። ዝከኣል ግን እንታይ እዩ? ተጠርኒፍካ ስለ ዝኾነ። ስለዚ እዚ ሃገራዊ ባይቶ እዚ ከቢድ ዋጋ ዝተኸፍለሉ፣ ብዙሕ ጻዕሪ ዝተኻየደሉ ስለ ዝኾነ፣ እዚ ሃገራዊ ባይቶ ኣብ ንቡር ቦትኡ መሊስና፣ እቲ ናቱ ትካላት፣ ህያው ትካላት ጌርና፣ ናብ ካልኣይ ጉባኤ ገጽና ኣቲና፣ ነዚ ሃገራዊ ባይቶ እዚ ግዲኡ ክጻወት፣ ኣብ ህዝባዊ መዳይ ይኹን፣ ኣብ ፖለቲካዊ መዳይ ይኹን፣ ኣብ ዲፕሎማስያዊ መዳይ ይኹን፣ ኣካቢ ጽላል ክኸውን። እዚ ኸኣ ጥራሕ እቲ ኣብቲ ባይቶ ዘሎ ውድባት ዘይኮነ፣ ዋላ ወጻኢ ካብኡ ዘለዉ ሓይልታት፣ ኣገደስቲ ሓይልታት እውን፣ ምስኣቶም እውን ብሓባር ኮይንካ ተረዳዲእካ ነቲ ንጽበዮ ዘለና ምውዳቕ ናይ ዕላማ ናይቲ ስርዓት ብሓባር ኮይንካ ናይ ምቅላስ ኣድላይነት ኣለዎ ማለት እዩ። ስለዚ ሕጂ ኣብዚ እዋን እዚ ድሕሪ ነዊሕ ጻዕሪ እቲ ኣባል ባይቶ ይኹን እተን ውድባት ይኹን ኣብ ሓደ ነጥቢ ስምምዕ እውን ተበጺሑ ምህላዉ ከበስረኩም እፈቱ። ንሱ ኸኣ ብዝቐልጠፈ ግዜ፣ ብዝሓጸረ ግዜ እዚ ካልኣይ ጉባኤ ናይ ሃገራዊ ባይቶ ንኽግበር ኣብ ምቅርራብን ኣብ እንካን ሃባን ተበጺሑ ከም ዘሎ ኣገዳስነት ኣለዎ። እዚ ስለምንታይ እየ ዝጠቕሶ ዘለኹ? ከምቲ ዓንተወይ ኣብቲ መቕድም ናይ ዘረባይ ዝበልክዎ፣ ኣብዚ እዋን እዚ ኤርትራ ኣብ ሓደጋ ትርከብ ስለ ዘላ፣ እቲ ኣብ ልዕሊ ኤርትራ ዘንጸላሉ ዘሎ ፖለቲካዊ ሓደጋታት ንኽንገጥሞ እንተኾይንና፣ ብስሙር ቅልጽም ብሓደ ኮይንካ፣ ብሓደ ኢድ ኮይንካ ኢኻ ከተዕርዮ ትኽእል፣ ክትገጥሞ ትኽእል። ስለዚ እዚ ሓደ ንኸዶ ዘለና፣ ተተሓሒዝናዮ ዘለና መደብ ምዃኑ ነዚ ክቡር ገዛ ከብርህ ይፈቱ ማለት እዩ። ድሒርና እውን ኣብ ምካን ካባን ኣቲና ነዚ ጉዳይ እዚ እውን ከነዕምቖን ብዝያዳ ከነብርሆን ቅሩባት ኢና ማለት እዩ። ቅድሚ ኣብ ካሊእ ምስጋረይ ኣብ ከባቢና ዘሎ ኩነታት እንታይ ይመስል ዝብል ሕቶ እንድሕር ኣልዒልና፣ ሎሚ ኣብ ኢትዮጵያ ዝኸይድ ዘሎ ኩነታት እንተሪእና፣ ኣብ ኢትዮጵያ እውን ብዙሕ ለውጢ ይኸይድ ኣሎ። ኩላኻትኩም ከምቲ ትከታተልዎ ዝጸናሕኩም፣ ኣብ ኢትዮጵያ ኣብ ክሊ እቲ ናይ 27 ዓመት ዝጸንሐ ምሕደራ ናይ ጎደና ምልዕዓላት ስለ ዝተረኽበ፣ ኣብ ኢትዮጵያ ብዙሕ ናዕቢ ተሲኡ ማለት እዩ። ከምኡ ስለ ዝኾነ ከኣ፣ ኣብዚ ሕጂ ቀረባ እዋን ዝተመልከትናዮ እንተኾይኑ፣ ሓደ ሓድሽ መንግስቲ ቆይሙ ኣሎ። እዚ መንግስቲ እዚ እውን ከምቲ ኩላትና ዝሰማዕናዮ፣ ማለትሲ ዕርቂ ምስ ኤርትራ ኢሉ ዘርጊሑ ዘሎ ይመስል። እዚ እኳ ብዓይኒ ታሪኽ ክንሪኦ ከለና ሓድሽ ነገር ኣይኮነን። ምኽንያቱ እቲ ቅድሚ እዚ ቀዳማይ ሚኒስተር ዝነበረ ደሳለኝ፣ ኣቶ ደሳለኝ ዝነበረ ፕራይም ሚኒስተር፣ እዚ እቲ ሓላፍነት ክስከም እንከሎ ድሕሪ መለስ ዜናዊ ብዛዕባ ዕርቂ ምስ ኤርትራ እውን ኣልዒሉ ነይሩ። እዚ ናይ ሎሚ ግን ቁሩብ ፍልይ ዘብሎ እንታይ እዩ? እዚ ሕቶ እዚ ናህሪ ወሲኹ ኣሎ ማለት እዩ። ናህሪ ዘወስኸሉ ምኽንያታት ከኣ ናቱ ረቋሒታት ኣለዎ ማለት እዩ። ንሕና ከም ተቃውሞ ሓይልታት ሰላም ክርከብ ኣብቲ ኤርያ ሓንጎፋይ ኢልና ኢና ንቕበሎ። ግን በየናይ ዋጋ እዩ ክመጽእ እቲ ሰላም? እዚ እዩ። ስለዚ እዚ ዘሎ ናይ ሕጂ መንግስቲ ናይ ኢትዮጵያ እንታይ ዓይነት ስትራቴጂ እዩ ክኽተል? እንታይ እዩ ጠመትኡ ኣብ ልዕሊ እቲ ስርዓት ኣብ ኤርትራ ዘሎ? እንታይ ስትራቴጂ ኣለዎም ኣብ ልዕሊ ኤርትራ፣ ኣብ ልዕሊ ተቃውሞ ሓይልታት ወዘተ ዝብል ሕቶታት ተንጠልጢሎም ዘለዉ ሕቶታት ስለ ዝኾኑ፣ እዚ ብቐረባ ከኣ ክንከታተሎን ማለትሲ ጥንቃቐ ከነንብረሉን ከኣ ይግብኣና። ስለዚ ኣብ ከምዚ ዝኣመሰለ ኩነታት ከኣ እቲ ዓንተሆይ ኣቐዲመ ዝበልክዎ ሓድነት ናይ ተቃውሞ ሓይልታት፣ እቲ ጽላል ንኹላትና ዝእክብን ንኻልኦትን ንኩላትና ከኣ እዚ ስጋብ ክንደይ ህያው ምዃኑ ከኣ ኩላትና ንስሕቶ ኣይመስለንን ማለት እዩ። ስለዚ ብሓጺሩ እንታይ እዩ ከምቲ ዓንተሆይ ዝበልክዎ፣ ኣነ ካብዚ ንንየው ብዙሕ ክዛረብ ኣይደልን። ምኽንያቱ እቲ ዕላማ፣ ቀንዲ ዕላማ ናይዚ ኣኼባና እዚ ምሳኻትኩም ኣብ እንካን ሃባን ምእታው፣ ካባኻትኩም ንምስማዕ፣ ካባኻትኩም ምኽሪ ንምውሳድ፣ ሓሳብ ንሓሳብ ንምቅብባል ዝዓለመ ስለ ዝኾነ፣ እቲ ጉዳይ ብሓባር ኮይና ከኣ ዘለኩም ሕቶታት ከተቕርቡ ብጣዕሚ ደስ ይብለና። ቅድሚ ምድምዳመይ ብዛዕባ መንእሰያት ኤርትራ ብሓቂ ኩነታቶም ዘተሓሳስብ እዩ። እዚ መንእሰይ ብዙሕ እኳ እንታይ እዩ ዝውርወር፣ እዘን ውድባት ነዚ መንእሰይ ማለትሲ ክጥርንፎ ኣይከኣላን ዝብል ሕቶ ይለዓል እዩ፣ ይሰምዕ እዩ። እዚ ሕቶ እዚ እውን ትኽክል ኣይኮነን፣ ዘይተፈተኑ እውን ማለት ኣይኮነን፣ ተፈቲኑ። ግን እቲ ዘሕዝን እንታይ እዩ? እዚ ኣብ ኤርትራ ዘሎ ስርዓት ነቲ ሃገራዊ ስምዒት ናይዞም መንእሰያት እዚኣቶም ሓሺሹ እዩ ዘሎ። ቀቲልዎ እዩ ዝስምዕ። እዚ መንእሰይ ካብ ዓዱ ክወፅእ እንከሎ ንኤርትራ ክቦ ዘለዎ እዩ ዝወፅእ ዘሎ። ከምኡ ንክኸውን ከዓ እቲ እዚ ገበን እዚ ዝስከም ከዓ እቲ ስርዓት። ሕጂ ናይ ኩላትና ሓላፍነት እዩ። ናይ ኩላትና ሓላፍነት እዩ። ናይ ውድባት ጥራሕ ዘይኮነ፣ ሲቪል ሶሳይቲ፣ ውልቀ ሰባት፣ ኮሚዩኒቲ፣ እዚ ኩሉ ኣካላት ነዚ ጉዳይ እዚ ብሓባር ኮይንና ከመይ ጌርና ክንኣልዮን፣ ነዞም መንእሰያትና እዚኣቶም ከኣ ኣብ ዘዘለውዎ ኣብቲ ዝዓለብሉ ቦታታት ክንድግፎም፣ ክመሃሩ ክንገብሮም። ምኽንያቱ እታ ዓዲ በሪሳ እያ። ዓዲ ከኣ ብዘይ መንእሰይ ክህነጽ ኣይከኣልን። ኣብ መደምደምታ ክብሎ ዝደሊ እንታይ እዩ? እዚ ኣብ ኤርትራ ዘሎ ሰራም ስርዓት ንሓድነት ናይ ኤርትራ ዝብትን ዘሎ ስርዓት እዩ። ብብሄራት ይመቅል፣ ብኣውራጃ ይመቅል፣ ብእንዳታት ይመቅል። እዚ ጻውቲ ናይቲ ስርዓት እዩ። ስለዚ ህዝብና ኣብዚ ጻውቲ እዚ ክወድቕ ኣይትባል። ነፍሲ ወከፍ ካባና ናቱ መበቆል ኣበይ ይኹን፣ ሸራየ ድዩ፣ ሓማሴን ድዩ፣ ኣከለጉዛይ ድዩ፣ ባርካ ድዩ፣ ደንከል ድዩ፣ ኣብ ወዘተ ወዘተ፣ እዚ ንሕበነሉ ነገር እዩ። ብብሄር ዝኣምን እንተኾይና ከኣ፣ ብሄርካ ክትኣምን ከኣ ገበን ኣይኮነን። ሕቶ ናይ ብሄር ክለዓል እንተኾይኑ፣ መጽናዕቲ እዩ ክግበረሉ ዘለዎ። ኣብ ኢትዮጵያ ብናይ ብሄር ዝስራሕ እንተኾይኑ፣ ኣብ ኢትዮጵያ ዘሎ ክውንነትን ኣብ ኤርትራ ዘሎ ክውንነትን ክልቲኡ ዝተፈላለየ ጉዳይ። ኤርትራ ሓድነት ናይ ህዝባ ብቃልሲ ኣረጋጊጻ። ወዲ ደንከል ምስ ወዲ ባርካ፣ ወዲ ከበሳ ምስ ወዲ መታሕት፣ ኩሉ ዘይተሰወአ የለን። ሓድነት ናይ ኤርትራ ብደም ዝተረጋገጸ ሓድነት። ስለዚ እዚ ስርዓት ኣብ ኤርትራ ዘሎ ስልጣኑ ንኸናውሕ ነዚ ጉዳይ እዚ ከም ናይ ፈላሊኻ ምግዛእ ዝብል ዕላማ ነዚ ህዝብና ይፈላልዮ። ኣብዚ ክንዕሸው የብልናን። ሕቶ ናይ ብሄር እንተኾይኑ፣ ጽባሕ ንግሆ ነዚ ስርዓት እዚ ሰጒግና፣ እቲ ኣብ ኤርትራ ዘሎ ህዝቢ ኤርትራ እዩ ዝውስኖ። መን እዩ ብሄር፣ መን እዩ ዘይብሄር፣ መጽናዕቲ ተገይሩ ህዝቢ ኤርትራ ዝውስኖ ጉዳይ እዩ። መንግስቲ ዝውስኖ ጉዳይ ኣይኮነን። ብፍጹም። ሕቶ ናይ ኣውራጃታት፣ ኣውራጃ ንሕና ንሕበነሉ። ነፍሲ ወከፍ ካባና ናቱ ኣውራጃ ኣለዎ። ግን ኣብ ፖለቲካ ክንሕውሶ የብልና። ሎሚ ህዝቢ ኤርትራ መታሕት ዶ፣ ከበሳ ዶ፣ ኣስላማይ ዶ፣ ክርስታናይ ዶ ዝበሃል እንድሕር ብኡ ንኸይድ ኮይና፣ እዛ ኤርትራ እዚኣ ክንቀብጻ ኢና። ስለዚ ብሓጺሩ እንታይ እዩ እቲ ለበዋይ ከቕርቦ ዝደሊ? ንሕና ኩላትና ከም ደቂ ሃገር፣ እታ ንኩላትና ሓቑፋ እትሕዘና እታ መሬትና እያ፣ እታ ሃገር እያ። ክቡር ዋጋ ዝኸፈልናላ መሬት ስለ ዝኾነት፣ ብሓባር ኮይና፣ ዋልታ ኮይና ንከላኸለላ። እዚ ስርዓት እዚ ሃገርና ዘብርስ ዘሎ፣ ሕብረተሰብና ዘነውር ዘሎ፣ ስድራ ቤታት ዝብትን ዘሎ ስርዓት ከመይ ጌርና ተገላጊልና እቲ ኣብ ኤርትራ ሰላምን ፍቕርን ከም ዝነብር ንቃለስ። ጽን ኢልኩም ዝሰማዕኩምኒ የቐንየለይ። ኣሰላሙ ዓለይኩም ወረሕመቱላሂ ወበረካቱ። ከመይ ውዒላትኩም ኣሕዋትና? እንኳዕ ደሓን መጻኹም ሸኽ ዮሱፍ። እታ ሕቶ፣ እዚ ውድብ ወተሃደራዊ እንተትገብሩስ ኣይምሓሸን ዶ? ከምቲ ብሓይሊ ሒዝዎ ዘሎ ብሓይሊ እንተትኣትዉ፣ እቲ ህዝቢ ውሑድ ኣይኮነን ኣብ ኢትዮጵያ ዘሎ ዋላ ኣብ ሱዳን ዘሎ። ወተሃደራዊ ንምንታይ ዘይፍተን? ሽኩራን። ሰላማት፣ እንኳዕ ደሓን መጻኻ ዶክተር። ሕምባሻ፣ ሕምባሻ። ትድግፈካ እያ፣ ትድግፈካ እያ። ሃገራዊ ባይቶ ከም ዘድሊ ትድግፈካ እያ፣ ገዛ ኣስሚርካ ዘለኻ። ወላሂ፣ ሃገራዊ ባይቶ ሹከር ዘለና ሰባት እያ ትቐርበ። ኣብ ኣዲስ ኣበባ ዝነበረ ናቱ ዲኻ ትብል ዘለኻ፣ ዋላ ሓድሽ ሃገራዊ ባይቶ ክምስረት ኣለዎ በሃላይ ኢኻ? የቐንየለይ። السلام عليكم. أنا سؤالي هو عن النظام الجديد الموجود في إثيوبيا. يعني، هل هو نفس الطريقة اللي كان فيها مجلس كذا يدعمون المعارضة؟ ولا في تغيير؟ شكرا. ሕራይ እምበኣር፣ ቀጺሉ ዝቐርብ ሕቶታት ኣብዚኣ ትመጹ፣ ነዚአን ሰለስተ ሕቶታት እዚአን ክምልስ እዩ ሕጂ። ጠብዓን፣ እቲ ብዛዕባ ወተሃደራዊ ዝብል ሕቶ ዝቐረበ፣ ከምቲ ኩላትና ንፈልጦ፣ እዚ ጉዳይ እዚ ብዙሕ ኣካታዒ ኮይኑ ነይሩ ኣብ ዝሓለፈ ዓመታት። ግን ንሕና መርገጽና መብዛሕትኡ እቲ ሃገራዊ ውድባት መርገጹ እንታይ እዩ ነይሩ? ብፖለቲካዊ ይኹን ዋላ ብወተሃደራዊ ዓቕሚ ዘለዎ ነዚ ስርዓት ከውድቕ ዝኽእል ይድፋኣሉ ይኺድ እዩ ማለት እዩ። ንሕና ዝኾነ ይኹን ሓይሊ ኣሎ እንተኾይኑ ወተሃደራዊ ክስታይ ገይሩ ኣይንቃወምን። ግን እቲ ጸገም ዘሎ እንታይ ይመስለኩም? ናይ ወተሃደር ክትገብር ከለኻ፣ ቁሩብ ንድሕሪት ክመልሰኩም እየ። ሰውራ ክንጅምር ከለና ደገፍ ነይሩና፣ ማለትሲ ሃሪምካ ተመሊስካ ተዕርፈሉ ቦታ ነይሩ ማለት እዩ። እዚ ሓጋዚ እዩ። እቲ ኩነታት ናይ ጸገም ዝተፈጥረ እንታይ እዩ? እዚ ድሕሪ ናይ ውግእ ናይ ባዱመ ዝተፈጥረ፣ እቲ ናይ ኣብ መንጎ ኤርትራን ኢትዮጵያን ዘሎ ዞናታት ኣብ ትሕቲ ቁጽጽር ናይ ሕቡራት መንግስታት፣ እዚ ባፈር ዞን ናይ 25 ኪሎ ሜትር ስለ ዝነበረ፣ ስለዚ ካብ ኤርትራ ተበጊስካ ንኢትዮጵያ ምምጻእ ድዩ፣ ካብ ኢትዮጵያ ተበጊስካ ንኤርትራ ምእታው ድዩ፣ እዚ ብዙሕ ጸገማትን ሽግራትን ኮይኑ ጸኒሑ ማለት እዩ። ሓቂ እዩ፣ እዚ ስርዓት እዚ ዝንውንዎ ሰብ እዩ ዝደሊ ዘሎ። ግን ማለትሲ ብኣረዳድኣና ጥራሕ ብወተሃደራዊ ዕጡቓት ጌርካ ምኻድ ዘይኮነ፣ ካሊእ እውን ኣሎ ስርዓት። ካሊእ ነቲ ስርዓት ክውን ማለትሲ ክንውንዎ ዝኽእል ኣገባባት እውን ኣሎ። ስራሕ ናይ ፊዳኢን ክህሉ ይኽእል እዩ። ናይ ጉጅለታት ስራሕ ኣብ ውሽጢ ከተማታት ክግበር ይከኣል እዩ። ስለዚ ነዚ ክገብር ዝኽእል ዓቕምታት ዘለዎ ውድብ ነዚ ንኸማዕብሎ ኣነ ብርእይቶይ ኣገዳስነት ኣለዎ በሃላይ እየ። ሕጂ ኣብዚ እዚ ንገብር ኣለና፣ ከምዚ ንኸውን ኣለና ምባል እኳ ቦትኡን ግዜኡን ኣይኮነን። ግን ኣብታ መወዳእታ እታ ሕቶ ንዓ ንኽድምድማ እንተኾይነ፣ እዚ ስርዓት እዚ ብሓይሊ ዝንውነው ስርዓት ስለ ዝኾነ፣ እዚኣ ኩላትና ከኣ ክንኣምነላ ኣለና። ስለዚ ብሓደ ወገን እቲ ፖለቲካዊ ስራሕ ምስቲ ኣብ ውሽጢ ሃገር ዘሎ ሓይልታት ለውጢ ዝቃለስ ዘሎ ምስኡ ተኣሳሲርካ፣ ተዓንተወይ ዝበልኩዋ ወይ ናይ ታሪኽ እሱራት ክንከውን የብልናን ዝብላ ዝነበርኩ፣ ምስዚ ተኣሳሲራ ክትከይድ ትኽእል እያ ማለት እዩ። ስለዚ ኣብ ውሽጢ ሃገር፣ ኣብ ውሽጢ እቲ ስርዓት ማለትሲ ናይ ሃገር መንፈስ ዘለዎ ሓይልታት ኣይተሳእኑን። ስለዚ ምስኣቶም ብሓባር ኮንካ ኸኣ ነቲ ስርዓት ናይ ምንውናዉ ኣብ ውሽጢ ከተማታት ድዩ ውሽጢ ሃገር ኮንካ ኸኣ ስራሓት ምክያድን ከኣ እዚ እዋናዊ ሕቶ ኮይኑ ይስምዓና ማለት እዩ። እታ ካልኣይቲ ሕቶ፣ እቲ ሃገራዊ ባይቶሲ ኣየናይ እዩ? እቲ ናይ ቀደም ዝነበረ ድዩ? ርግጽ እዩ፣ ማለትሲ እቲ ቅድሚ ሎሚ ዝጸንሐ ሃገራዊ ባይቶ ንሱ እዩ ተመሰረተ። ሕጂ እቲ ንብገሰሉ ዘለና ግን ከምቲ ናይ ቀደም ዝነበረ ዘይኮነ፣ እቲ ዝነበረ ጌጋታት ኣሪምካ ብሓድሽ መልክዕ ብሓድሽ ኣገባብ ክኽየደሉ ዝከኣል ንምርኣይ ማለት እዩ። እምበር ነቲ ሃገራዊ ባይቶ ንምምስራት 15 ዓመት ወሲዱ። ስለዚ ሕጂ እንታይ እዩ፣ ኣየናይ ይቐድም? ነዚ ኣፍሪስካ ብሕጂ እንደገና ሃ ኢልካ ምጅማር ዶ ሓይሽ፣ ወይ ነቲ ዝነበረ ጌጋታትካ ኣሪምካ ንቕድሚት ምርኣይ? ስለዚ እታ ምርጫና እታ ካልኣይቲ ምርጫ እያ። ንሳ ኸኣ ኣብኡ ዳርጋ እቲ መብዝሕትኡ ውድባት እውን ተሰማማዓሉ ይመስል። እሱ ኸኣ እንታይ እዩ? እቲ ሃገራዊ ባይቶ ነቲ ዝነበረ ጸገማት፣ እቲ ዝነበረ መምርሒታቱ፣ እቲ ዝነበረ ኣቋቑማ ናቱ፣ ነዚ እንደገና ዳግመ ርእይቶ ጌርካ ብሓድሽ ኣገባብ ከስርሓና ዝኽእል፣ ንቕድሚት ክንደፍኣሉ ዝኽእል ክንርኢ ማለት እዩ። السؤال الثالث كان باللغة العربية، اللي هو كان إنه بخصوص النظام في أثيوبيا. والله طبعًا، نحن يعني ما أقدر أجزم الآن، لكن زي ما ذكرت في بداية حديثي إنه النظام في إثيوبيا، في تغيير في إثيوبيا، في تغيير سياسي كبير. يعني لسه نحن هسي الآن قاعدين نشوف الملامح الخارجية لهذا التغيير، وحنحتاج إلى متابعة لكي نرى بعد فترة قصيرة هل هذا النظام الجديد في إثيوبيا هو عنده نفس الاستراتيجية القديمة أو كمان استراتيجية جديدة. هذا يعني ممكن في الأيامات القريبة أو في الشهور القادمة ممكن حتتضح الصورة. شكرا. ሰላም ዓለይኩም። ናስር እበሃል። ኣነ እንኳዕ ደሓን መጻኻ ክብለካ ደሊ። መጀመርታ ክልተ ሕቶታት እየ ክቐርብ ደሊ፣ እንድሕር ኣፍቂድካለይ ማለት እዩ። ሓንቲ እታ መጀመርያ ኣብዚ ቅሩብ እዋን፣ ወርሒ ክኸውን ይኽእል ወላ ሰለስተ ሰሙን ብበዓል ዶክተር በረኸት ኣብ ኣሜሪካ ዝተገብረ ኢንተርቪው ነይሩ። እቲ ዝነበረ ኢንተርቪው ድማ ብዛዕባ ፌደሬሽን፣ ኮንፌደሬሽን፣ ዩኒየንስ ከምዚታት ዝኣመሰለ እዩ። ስለዚ እዚ ኣኼባ እዚ፣ እዚ ኢንተርቪው እዚ ንዓና ንህዝቢ ኤርትራ እንታይ መልእኽቲ እዩ ዘለዎ? እቲ ናይ ኣርባዓታት ገለ ነጸብራቓት ይድገም ኣሎ ዶ ትብሎ? ከምኡታት ንርኢ ዘለና ኮይኑ ይስምዓኒ ኣሎ። እሞ ካብ ዓበይቲ ሰባት ከምዚ ክበሃል ከሎ የተሓሳስበካ እዩ። ሕጂ ብወገንካ እንታይ ዓይነት ነቢብካዮ ኣለኻ? እታ ካልኣይቲ ድማ ኣብ ኢትዮጵያ ዝመጽእ ዘሎ ምዕባለታት ንሪኦ ኣለና። ሓድሽ መንግስቲ መጽዩ። The same thing ይድገም ኣሎ። በተን ሓሙሽተ ነጥብታት ንዘራረብ ዝብል እዩ። እዚ ስርዓት እዚ ሓደ ደው ኣቢልዎ ካብ ዘሎ ኣብ ትሕቲ እቲ ናይ ባድመ ናይ ባውንድሪ ኮሚሽን ዘሎ ኩነታት ተሓቢኡ እዩ ዝነብር ዘሎ። እዚኣ ከም ዓባይ ነጥቢ ሒዙ ልእላውነትና ከየኽበርና ሓንቲ ክንገብር ኣይንኽእል ኢና። ስለዚ ነዚ የጋጭ ዘሎ ዶ ትብል? ስለዚ the same thing እዩ ዝመጽእ ዘሎ፣ እሞ ወላ ሓንቲ ለውጢ የለን በሃሊ ኣነ ብወገነይ። ግን ብወገንካ እንታይ ርእይቶ ኣለካ? ነዚአን ከተብርሃለይ። Thank you። የቐንየልና። እቲ ማለት ጽቡቕ ሕቶታት እዩ። እቲ ብዛዕባ ኣብ ዋሽንግቶን ዝተኻየደ ኣኼባ እንተኾይኑ፣ ኣነ ብናተይ ሚዛን ክሪኦ እንከለኹ፣ እዋኑ ማለት ሕቶ ናይ ፌደሬሽን ድዩ ናይ ኮንፌደሬሽን ምልዓል እዋኑ ኣይኮነን በሃላይ። እሱ ኸዓ እንታይ እዩ? ቀዳማይ ነገር ንሕና ፌደሬሽን ዲና ክንሓስብ ወላ ኮንፌደሬሽን ዲና ክንሓስብ ገዛና ክነፅሪ ክንክእል ኣለና። እዚ ሰፍ ዘይብል ዲክታቶርያዊ ስርዓት ሒዝካ ኣብ ኮንፌደሬሽንን ፌደሬሽንን ዝሕሰበሉ ኣብነት የለን። ንሳቶም እውን እቶም ዘቕረብዎ እውን ከም ሓሳብ እዮም። ማለትሲ ንሕጂ ዘይኮነ፣ እዋናዊ ዘይኮነሲ ንቕድሚት ከስርሓና ዝኽእል ዝብል ሕቶ እዩ። ኣብዚኣ ኸዓ ቅብልቲ እያ በሃላይ ኣነ። ስለዚ እንታይ ኢና ክንብል ንሕና? ሓደ ናጽነት ናይ ኤርትራ፣ ልኡላውነት ናይ ኤርትራ ኣሕሊፍና ክንህብ ኣይግባእን። ኣብዚኣ ንሰማማዕ። ገዛና ነጽሪ፣ ኣብ ውሽጢ ሃገርና፣ ኣብ ውሽጢ ዓድና ሓደ ንህዝብና ክዕንግል ዝኽእል፣ ንህዝብና ከመሓድር ዝኽእል፣ ብግቡእ ብህንጻ ሕጊ ዝኽእል መንግስቲ፣ ዲሞክራሲያዊ ዝኾነ መንግስቲ፣ ፓርቲታት ዝቐወመሉ እዋናት እዚ ኣጻፊፍና፣ ብድሕሪኡ ኢና ኣብ ጉዳይ ናይ እታ ፌደሬሽን እኳ ንረሳሕ እያ፣ ግን እታ ናይ ኮንፌደሬሽን ሕቶ ፈቲና ጸሊና ንቕድሚት ክትመጻና እያ። ንሳ ኸዓ እንታይ ማለት እዩ? ኮንፌደሬሽን ክበሃል ከሎ ናይ ሙሉእ እቲ ዞና ኮንፌደሬሽን ማለት እዩ። ሶማል ክኣቱ እዩ፣ ሱዳን ክኣቱ እዩ፣ ኢትዮጵያ ክህልዎ እዩ፣ ጅቡቲ ኣለዋ፣ ኤርትራ፣ ምናልባሽ እውን ኬንያ። ስለዚ ኣብዚ ጥቕሚ ኣለና ዶ የብልና ሕጂ ተቐላጢፍና እውን ንዛረበሉ፣ ግን ኮንፌደሬሽን ሙምክን ከምታ ዝበልኳ ናጽነት ናይ ኤርትራ ማለትሲ ኣብዚኣ ጽቡቕ ጌርኩም ክትርድኡኒ መታን ልኡላውነት ናይ ኤርትራ ኣብ ዋጋ ዕዳጋ ኣይኣቱን እዩ። ልኡላውነት ናይ ኤርትራ ኣብ ዋጋ ዕዳጋ ዝኣቱ ኣይኮነን። ገዛና ኣጽፊፍና ዋናታት ናይ ገዛና ኮይንና ብድሕሪኡ ሕቶ ናይ ኮንፌደሬሽን እንተመጺኡ ኣብ እዋኑ ኸዓ ጠቕመና ድዩ ጠቕመናን ኢልና ምስ ህዝብና ተማኺርና እንውስኖ ጉዳይ እዩ። That's it። ካልኣይቲ ሕቶ እንታይ እያ ነይራ? እወ፣ እታ ካልኣይቲ ሕቶ ብዛዕባ እዚ መንግስቲ ኣብ ኢትዮጵያ ዘሎሲ ስቲል በቲ ሓሙሽተ ነጥብታት እዩ ዝዛረብ ዘሎ። ስለዚ ሲ ሓድሽ ለውጢ የለን ኣብዚ ጉዳይ እዚ። እቲ ኣብ ኤርትራ ዘሎ ስርዓት ከኣ ድሕሪ እዚ ምእባይ ናይ ኢትዮጵያ ናይ ሓሙሽተ ነጥብታት እዚ ተኸዊሉ እዩ ነቲ ጉዳይ ናይ ተኣሽሙ ናይ ዘካይድ ዘሎ ዝብል ሕቶ እዩ። ኣነ ሕጂ ብሓጺሩ እንታይ ዝደሊ፣ ቀዳማይ ነገር እዚ ኣብ ኢትዮጵያ ዘሎ ስርዓት ሕጂ ከምዚ ይብል ኣሎ፣ እዚ ኣሎ ክንብል ኣይንኽእልን ኢና፣ ምኽንያቱ ሓድሽ እዩ። ሓድሽ እዩ ዘሎ። ግን እቲ ሓንቲ ነገር ትኸይድ ዘላ ከኣ ኣሎ። ብዓቢኡ እዚ መንግስቲ ኣሜሪካ ንባዕሉ ኣብዚ ቀረባ እዋን እውን ምናልባሽ ተኸታቲልኩም ትኾኑ፣ እቲ ኣምባሳደር ያማሞቶ ናይ ስቴት ዲፓርትመንት ንኤርትራ ከይዱ ነይሩ። ኣብ ኤርትራ ምስ በዓል ኢሳያስ ይኹን በዓል የማነ ገብረኣብ፣ የማነ ማንኪ፣ ምስ ሓጎስ ክሻ፣ ምስ ዑስማን ሳልሕ ተራኺቡ፣ ብዛዕባ እዚ ጉዳይ እዚ ተማይጡ ማለት እዩ። ከም ዘለኒ ኢንፎርሜሽን ግን ዳርጋ ድሕሪ ሓደ ወርሕን ፈረቓን ንኣስመራ ክምለስ ምዃኑ፣ ካብኡ ተበጊሱ ከኣ እንደገና ንኢትዮጵያ ከይዱ፣ ኣብ ኢትዮጵያ እንታይ ከም ተሰማምዑ ስጋብ ሕጂ ዝበጽሓኒ ኢንፎርሜሽን የለን። ግን እታ ሓንቲ ርግጽ ዘላ ነገር እንታይ እዩ? መንግስቲ ኣሜሪካ ከምቲ ዓንተወይ ዝበልክዎ እዩ። ምስቲ ኣብ ከባቢና ዝኸይድ ዘሎ ሃዋሁ፣ ኣብ ቀይሕ ባሕሪ ዝኸይድ ዘሎ፣ እዚ ኩሉ ኣብ ግምታት ወሲዱ ብድርኺት ናይ ጂኦፖለቲክስ ዝረአ ጉዳይ ኮይኑ ዝደፍእሉ ዘለዉ ይመስሉ። ስለዚ ውጽኢቱ እንታይ ክኸውን እዩ? ሕጂ ማለትሲ ኣብ ግምታት ከይኣተና፣ ግን ቁሩብ ተተጸቢና፣ ምናልባሽ ኣብዚ ዝመጽእ ዘሎ ወርሒ፣ ወርሕን ፈረቓን እቲ ነገር ኣጸቢቑ ክንጸረልና እዩ ማለት እዩ። ዶክተር፣ እንኳዕ ደሓን መጻኻ። ምሳና ዝኾነ ሕቶታት ክትህብ፣ ሓሳብካ ከተቕርብ፣ ዝኾነ ሕቶታት ክትምልስ ምምጻእካ ጽቡቕ ኣጋጣሚ እዩ። እወ፣ ሹር። ስለዚ እቲ ጉዳይ መብዛሕትኡ እዚ ናይ ዌስት ኣብ ናይ ፖለቲካ መጻሕፍቲ እንተሪኢኻ እቲ ይብሉ፣ እቲ ፕሮብለም ንምፍላጥ እዩ ኣሸጋሪ ዝበሃል፣ ሶሉሽን ኣይኮነን። ኣባና ግን እቲ ፕሮብለም ፍሉጥ ኮይኑ ኣሎ። ኣብ ሶሉሽን ጸገምና ዘሎ ኮይኑ ይስምዓኒ። ሕጂ እዘን ወርሓት እዚኣንሲ፣ ኣነ ንኣብነት ኣባል መሪሕነት ናይ ሰልፊ ደሞክራሲ ህዝቢ ኤርትራ ኣብ እስራኤል ኣኼባ ገይረ፣ the same ከምዚ ናትካ ተዛሪበ መጺአ። ብሓባር ኮይንና እንተዘይኮይኑ ስርዓት ሓንቲ ክገብር ኣይክእልን እዩ። ብድሕሪኡ ሓደ ገለ ግሩፕ ማለት እዩ፣ ብዙሓት ናይ ሽዱሽተ ድዮም ገለ ምንቅስቓሳት ኣኼባ ገይሮም ሓድነት ንፍትሒ ዝብሉ the same ከምዚ ናትካ ተዛሪቦም። ብሓደ እንተዘይኮይኑ ኣምሪሮም ማለት እዩ፣ ኣምሪሮም። ኣነ ኸኣ ኣምሪረ እየ ዝዛረብ ነይረ። ሕጂ ዶክተር ከኣ ኣምሪርካ ትዛረብ ኣለኻ። ን10 ዓመት፣ ን20 ዓመት ኣምሪርና ተዛሪብና። ናይ ብሓቂ። ሰላሕ ምሰለም ንህልካ ምስክር እዩ። 15 ዓመት ገለ ዝገብር፣ ኣሕመድ ናስር ከሎ ባዕሉ፣ ኣላህ የርሓሙ፣ ካልኦት ኣባላት መሪሕነት ከለዉ፣ ኩሉ ግዜ ሳልሕ ይዝክራ እዩ፣ ንሕና ንዓቢ ኣለና፣ ንሕና ንደክም ኣለና፣ ከይተረፈ ፐርሰናል ኢለ ማለት እዩ። ብሓደ ኮይና ንስርዓት ነልበሶ ኢለ ቀደም። ስለዚ ዘረባታት ኩሉ ግዜ ይደጋገም እዩ ዘሎ ዶክተር። ሲሪየስ ኮይና ኣብቲ ሶሉሽን፣ እቲ ፕሮብለም ፈሊጥና ኣለና። ሓድነት ዘይምህላው ናይ ውድባት፣ ናይ ህዝቢ፣ ናይ ምድጋፍ፣ ኩሉ ዝበልካዮ ንሱ ሓቅነት እዩ። ሓቂ ዘለዎ እዩ። ግን መፍትሒ ተረኽበና ኣሎ። ፐርሰናሊ ንስኻ ናይ ሓደ ውድብ መራሒ ኢኻ፣ ኣባል ፈጻሚ ሽማግለ ናይ ሓደ ውድብ ኢኻ። ፐርሰናሊ ሓደ ኣገዳሲ ነገር ክግበር ኣለዎ ኢለ እየ ዝኣምን። ስለዚ ንሕና ብጭርሖ ጥራሕ ብዘረባሲ ብዙሕ ንሰርሕ ኣለና። ግን ናብታ ሕቶይ ክኣቱ። እታ ሕቶይ እዚ ሃገራዊ ጉባኤ ን6 ዓመት፣ 7 ዓመት ገይሩ ኣሎ። ንሱስ መፍትሒ ኢልካ ዶ ትሓስብ? ንሱ ብምዕራይ ጥራሕሲ መፍትሒ እዩ ኢልካ ትሓስብ? የቐንየለይ። እንቋዕ ደሓን መጻኻ ዶክተር። ኤኒወይ፣ ካብቶም ምንቅስቓሳት ግንባር ሃገራዊ ድሕነት ብንጥፈት ዝከታተሉ ኣነ ሓደ እየ ማለት እዩ። ብፍላይ እቲ ብጣዕሚ ዝስሕበኒ ካብቲ ናትኩም ኣቃውማ፣ እቲ ኣብ ክንዲ ብብሄራዊ፣ ኣውራጃዊ፣ ሃገራዊ ኣወዳድባ ሒዝኩም ስለ ትኸዱ እዩ። እሱ ብጣዕሚ ሰሓቢ እዩ። ካብኡ ቀጺለ ኣብዚ ሕጂ ዝሃብካዮ ናይ ሎም መዓልቲ፣ ምናልባት ሓንቲ ክትንጽረለይ ዝደለኽዋ ንዓይ ጥራይ ዘይኮነ ንኩላህና ንሰማዕ እውን ክንጽረሉ። ብዙሕ ግዜ ኣብ ኣኼባታትና፣ ቅድሚ ሕጂ ናይ ስርዓት ዝገብሮ ዘሎ ጸገማት፣ ዝሰርሖ ዘሎ መከራታት ኢና ንዛረብ ነርና። ሎሚ ግን ካባኻ ጥራይ ዘይኮነ ካብ ብዙሓት እዛ ሃገር ኣብ ሓደጋ ከም ዘላ ተደጋጊሙ ይዝረብ ኣሎ። ስለዚ እቲ ሓደጋ ንብሎ ዘለና ምናልባት እስኪ ገለ ገለ ክትነጽረልና ዶ ምኸኣልካ? ገለ ገለ ኣብነታት እንታይ ዓይነት ሓደጋ እዩ ዘንጸላልወና ዘሎ? ብንጹር ምእንቲ እቲ ህዝብሲ ብንጹር ተረዲእዎ እቲ ሓላፍነቱ ግቡእ ክፍጽም ክኽእል ምእንቲ እንታይ እቲ ሎሚ ብዝያዳ ተነጺሩ ዝረኣየና ዘሎ ሃገራዊ ሓደጋ እንታይ እዩ? እዚኣ እታ ቀዳመይቲ ሕቶይ። እታ ካልኣይቲ ሕቶይ ምስ ሃገራዊ ባይቶ ዝተተሓሓዘ እዩ። ሃገራዊ ባይቶ ምምስራቱ ጽቡቕ እኳ እንተነበረ፣ ግን ማዕረ ማዕረ ምምስራቱ ከኣ ጸገማት ከም ዝነበሮ ካብ ኩላና ዝተሰወረ ኣይኮነን። ኩላና ንከታተሎ ዝነበርና እዩ። ሎሚ ጸገማቱ ኣልዩ ክብገስ ምጅማሩ ከኣ ጽቡቕ ነገር እዩ። ግን ማዕረ ማዕሪኡ እቲ ጸገማት ክእለ እንድሕር ደኣ ኮይኑ፣ ምናልባት ዝተፈላለየ ወገናት ዝተፈላለየ ኣተሓሳስባታት ኣሎ። ካብኡ ሓደ እንታይ እዩ? እቲ ጣልቃ ኣታውነት ናይ መንግስቲ ኢትዮጵያ ይበሃል። ሎሚ ካብቲ ናይ ቅድም ብዝተፈለየ ኩነታት መንግስቲ ኢትዮጵያ ኣብ ልዕሊ ተቃወምቲ ክህልዎ ዝኽእል ኣረኣእያ ኣብ ዘይተነጸረሉ እዋን ኢና ንርከብ። ህላወ ናይዚ ባይቶ ክቅጽል እንተ ደኣ ኮይኑ፣ ኣቃውምኡን ቤት ጽሕፈቱን ኣበይ ክኸውን? ኣኼባታቱ ከ ኣበይ ክገብር? እዚአን ክንጸረልና እንተትኽእላ ጽቡቕ ነይሩ። Thank you. ሰላም ዶክተር፣ እንኳዕ ደሓን መጻኻ። ስመይ ካሕሳይ ተስፋሚካኤል ይበሃል። እምበር ኣነ ክብሎ ዝደሊ፣ ኣብ ታሪክ ተቃውሞ መሰረት ተኣኪቦም ውድብ ዝጫጭሑ የለዉ። ኣብ ታሪክ ተቃውሞ ውድባት ዘፍርዩ ዘለዉ መራሕትና እዮም ማለት እዩ። ኣነ ብኸማይ ሪኣ ማለት እዩ። ሕጂ እቲ ጸገም ኮንስኮንስ ማለት ሲ፣ ኣነ ውድብ ሒዘ በዚ እንድሕር ደኣ ከይኮይነ ንዓይ ዝወሰደለይ ስጉምቲ ስለ ዘሎ ከምዚ ኢለ እንታይ ንገብር ማለት እዩ። ነዚስ ብኸመይ መፍትሒ ክርከቦ ኢልካ ትኣምን? ኣብ ዝኾነት ውድብ ኬድካ ብናይ ፖለቲካዊ መደብ ዕዮ እንተ ደኣ ርኢኻ እውን ብዙሕ ፍልልይ የብሉን። ሕጂ እቲ ደሞክራሲ ኩሉ ሳዕ ይድረት እዩ። ዋላ 50፣ 51 ፐርሰንት እንድሕር ደኣ ሓደ ዲሲዥን ነይሩ፣ እዛ እታ ርትዓዊት ማለት እዩ። እቶም ካልኦት ግን ኣሸፈር ይብሉ ማለት እዩ። ስለዚ ነዚኣስ ከም መሪሕነት መጠን ብኸመይ ክተመሓይሽዋ ትግምት ማለት እዩ? Thank you. በብሰለስተ ዝቐረበ ሓተታ ንዓቶም ክንምልስ እሞ፣ ድሓረይ ድሒሩ ድማ ነቶም ኣብ መስርዕ ዘለኹም ሒዝና ማለት እዩ። በዛ ናይ መወዳእታ ሕቶ ክንጅምር ማለት እዩ። እቲ ጸገማት ኩላትና ተረዲእና ኣለና በሃላይ እየ። ግን ብማዕረ ዲና ንርድኦ ወይስ፣ እዚ ኣገዳሲ እዩ ማለት እዩ በሃላይ እየ። ማዕረ ንርድኦ ስለ ዘየለና እዩ ከዓ እቲ ጸገም ዝመጽእ ማለት እዩ። ካልኣይ ነገር ክብሎ ዝደሊ እንታይ እዩ፣ ብዓይኒ ፖለቲካ እንዲና ንመዝን ዘለና ሕጂ። ህዝብና ማለትሲ ብዓረብኛ ኣብቲ ሙማረሳ ሲያሲያ ማለትሲ ኣብቲ ፖለቲካዊ ዕዮ ሓድሽ እዩ። ሓደስቲ ኢና ንሕና። እዚ እውን ኣብ ግምት ንውሰዱ። ማለትሲ እታ ሓንቲ ንጽርቲ ዝኾነት ዓባይ ተኣሽሙ እንተርኢና፣ እቶም ኣቦታት ዝሓደጉልና ኣብ ኣርባዓታት ፖለቲካል ፓርቲ ነይሩ፣ ማለትሲ ሰልፍታት ነይሩ፣ ዴሞንስትሬሽን ይግበር ነይሩ። ድሕሪኡ ተሰጋጊሩ እውን ናብ ናይ ሓረካ ውሽጣዊ ስርዓት ክኸይድ ነይሩ። እዚ ጽቡቕ እዩ፣ ሃብቲ እዩ። እዚ ስለ ዝነበረ ከኣ እዩ ደሓር ኣብ ብረታዊ ቃልሲ ዝኣተና ማለት እዩ። ሕጂ እንታይ ክብል ደልየ ብሓጺሩ፣ ድሕሪ ናጽነት ኤርትራ እቲ መሰል ናይ ወዲ ዜጋ ኤርትራ፣ ከም ድላዩ ክንቀሳቐስ፣ ከም ድላዩ ክዛረብ፣ ኣብ ዝጠዓሞ ፖለቲካል ፓርቲ ኣትዩ፣ ርእይትኡ ከቕርብን ንሃገር ክጠቅምን፣ እዚ ተኾሊፉ ስለ ዘሎ እዩ እዚ ኩሉ ሽግር ዝመጸና ዘሎ ማለት እዩ። ሕጂ እታ ክቡር ሓታቲ ዝበልካያ፣ ማለትሲ ንሕና ከም ውድባት ክንገንሕ ኣይንኽእልን ኢና። ማለትሲ ኣነ ክእርም ዝኽእል ኣብታ ውሽጢ ውድበይ ትርከብ ጌጋ እየ ክእርም ዝኽእል እምበር፣ ንኻልኦት ከምዚ ግበሩ ኢለ ክደፍእ ኣይክእልን እየ። ኣብዚ ከኣ ኢና ንብል ዘለና፣ ናታትኩም ተራ ኣገዳሲ እዩ። ናይ ህዝቢ ተራ፣ ናይ ሻርዕ፣ ናይ ጎደና ርእይቶ ኣገዳሲ እዩ። ምኽንያቱ እቲ ጎደና ዘሎ ህዝቢ ማለት ዝርኢ፣ ዝመዝን ርእይቶ ኣለዎ። ኣነ ተጋግየ ክመጽእ ከለኹ፣ እቲ ህዝቢ ተጋጊኻ ኣለኻ፣ ኣይንቕበለካን ኢና ክብለኒ ክኽእል ኣለዎ። እዚ እዩ እቲ መንገዲ ክኸፍተልና ዝኽእል በሃላይ። ካልኣይ እንታይ ክብል ደልየ፣ እዚ ዓንተወይ ባይቶሲ መፍትሒ ኮይኑ ዶ ይስምዓካ ዝብል ሕቶ እዩ። እታ ቅድሚኡ ዝነበረ እኳ ቅቡል ርእይቶ እዩ እቲ ዝቐረበ ብጻይና። ግን ኣነ እብል እወ መፍትሒ እዩ፣ መፍትሒ እዩ ዝብል እምንቶ ኣለኒ። ንዕወተሉ ዲና ኣይንዕወተሉ ንቃለሰሉ ዘለና ሕቶ እዩ። ዘይከውን እንተኾይኑ ከዓኒ ካሊእ ምርጫ ከዓ ከም ዝህልወና ምዃኑ ከዓ እዚ ዝተረጋገጸ እዩ። ሕጂ እንታይ ኢና ንብል ዘለና? እዚ ሃገራዊ ባይቶ ጥራሕ ነተን ሒዘንኦ ዘለዋ ውድባት ማለትሲ ዘመሓድርኦ ዘለዋ ውድባት ዝምልከት ኣይኮነን። ንካሊእ ውድባት ወጻኢ ካብኡ ዘሎ እውን ዝሓወሰን ዝጸንበረን ክኸውን ኣለዎ፣ ዝሰፍሐ ክኸውን ኣለዎ። ሱታፌ ናይ ህዝቢ ክህልዎ ኣለዎ። ስለዚ እቲ ዝተገበረ ጌጋታት ክእረም ኣለዎ ዝብል ሕቶ ሒዝና ኢና ንብገስ ዘለና ማለት እዩ። ስለዚ እታ ካልኣይቲ ምስኣ ዳርጋ ተጸጊዓ ትኸይድ ሕቶ እንታይ እያ ነይራ? እዚ ሃገራዊ ባይቶ እዚ ካብ ኢትዮጵያ እንተዘይወፂኡ፣ ማለት ነፃ ኮይኑ ክሰርሕ ኣይክእልን እዩ ዝብል ሕቶ እያ መስለኒ ቀሪባ ዝነበረት። ኣነ ብሓፂሩ እንታይ ክብል፣ ናይ ቦታ ሽግር ኣይኮነን ኣብቲ ሰባት። ኣብ ኢትዮጵያ ንግበሮ፣ ዋላ ኣብ ሱዳን ንግበሮ፣ ዋላ ኣብ ኒውዮርክ ንግበሮ፣ እሱ ኣይኮነን እቲ ሕቶ። ሕቶ ናትና እዩ። ኤርትራዊ ዓቕሚ ዘሎ ኤርትራዊ ውሳኔኻ ኣሕሊፍካ ዘይምሃብ። እቲ ጸገም ናትና ከም ኤርትራውያን እዩ። ኣብቲ ውድባት ዘሎ ጸገም እዩ። እዚ እዩ እቲ ሓቂ። ስለዚ ንሕና ነቲ ሓላፍነት ካብ ነብስና ደርቢና ናብ ኢትዮጵያ ኣይንደርብዮ። ምኽንያቱ ሓደ ኢድ ኮይንና ተጠርኒፍና ብሓደ ልሳን ብሓደ ርእይቶ ክንቀርብ እንከለና፣ ዋ፣ ዝደፍረካ ሰብ የለን። ክሕግዘካ ዝደሊ ኸዓ ክሕግዘካ እዩ። ክዕምጸካ ዝደሊ ኸዓ ክዕምጸካ ኣይክእልን እዩ። ምኽንያቱ መንገዲ ትህቦ የለኻን ማለት እዩ። ስለዚ ኣነ እንታይ ክብላ ዝደሊ ብሓጺሩ፣ ኢትዮጵያ፣ ብሰንኪ ናይ ኢትዮጵያ እዩ ባይቶ ንቕድሚት ዘይከይድ ዘሎ ዝብል ማለት ሲ፣ እሶም ዝስከምዎ፣ ብመጠኑ ዝስከምዎ ሓላፍነት ክህሉ ይኽእል እዩ፣ ዘካትዕ ኣይኮነን። ግን 99፣ 95 ካብ ሚእቲ ሓላፍነት ናይ ውድባት፣ ውድባትን በርጌሳዊ ማሕበራትን ሓዊስካ ናትና እዩ እቲ ጸገም። ሓደ ኢድ ኮይንና ክንሰርሕ ስለ ዘይንክእል፣ ብሓደ ኣተሓሳስባ ክንሓስብ ስለ ዘይንክእል፣ ጨዳዳት ስለ ንኸፍል። እዚ ደሓር ክንፈልጥ ኣለና፣ እቶም ሰባት። ዝኾነ ይኹን መንግስቲ፣ ሱዳን ድዩ፣ ኢትዮጵያ ድዩ፣ ዋላ የመን ድዩ፣ ኣብዚ ከባቢና ዘሎ ሃገራት፣ ዋ፣ ክሕግዘካ ከሎ ናቱ ኢንተረስት እዩ ዝሕሉ። ናቱ ጥቕምታት እዩ ዘቐድም። ስለዚ ኣብ ምንታይ ኢኻ ትራኸብ? ንስኻ ናትካ ጥቕምን ናቶም ጥቕምን ኣብ ዝሳነየሉ ሽዑ እዩ ብሓባር ኮይንካ ክትሰርሓሉ ትኽእል። ስለዚ ኣነ ዝመስለኒ እቲ ጉዳይ ኣጽቢብና ንርአዮ። በዚ ኦፕቲክ እዚ፣ በዚ ኣረኣእያ እዚ እንተወሲድናዮ፣ እዚ ሕጂ እውን ኣብ እንካን ሃባን ኣቲና ንዛረበሉ ዘለና፣ ነብስና ንኣርም፣ ነብስና ንፍለጥ፣ ነብስና ንመራመር፣ ምስ ነብስና ኢና ንብል ዘለና። ወሹክራን። እወ፣ ካልኣይቲ፣ ኣብነታት። እወ፣ እዚ ሓውና ሃይለ ዘቕረባ ሕቶ ብዛዕባ ሓደጋ ተዛሪብካ ኣብ ልዕሊ ሃገር ኤርትራ ሓደጋ ይዘንብ ኣሎ ኢልካ ኢሉ ዝብል እሞ፣ እዚኣሲ ኣነጽረልና ይብል። ትኽክል እዩ፣ ኣገዳሲት ሕቶ እያ ከበሃላ እያ። ሕጂ ኣነ እንታይ እየ ዝብል፣ ብክልተ መልክዕ ንውሰዶ እቲ ሓደጋ። ሓደ ውሽጣዊ ሓደጋ እዩ። እቲ ውሽጣዊ ሓደጋ ኩላትና ንፈልጦ እዩ። ማለትሲ ኤርትራ እንድሕር ብብሄር ክትበታተን ኮይና፣ ኤርትራ ብኣውራጃ፣ ብሓማሴን፣ ኣከለጉዛይ፣ ሰራየ፣ ደንከል፣ መታሕት፣ ከበሳ፣ ኣስላም፣ ክርስትያን እንድሕር ክትበታተን ኮይና፣ እዚ ሓደ ዓቢ፣ ዓቢ፣ ዓቢ ሓደጋ እዩ። ምኽንያቱ እዚ ስርዓት እዚ ኩሉ እዚ ብሜላ፣ ማለትሲ ሕቶ ናይ ሃይማኖት ብሜላ እዩ ዝጥቀመሉ፣ ዝተራቐቐ ሜላ። ስለዚ ሲ እንታይ እየ ክብል ደልየ ሓጺሩ፣ እዚ ጉዳያት እዚ ንሕና ከም ህዝቢ፣ ከም ውድባት፣ ከም በርጌሳዊ ማሕበራት ተሓለቕቲ ናይዚ ጉዳይ እዚ ኮይንና ሓደጋ ምብትታን ናይ ሕብረተሰብ ኤርትራ ከስዕብ ምዃኑ ፈሊጥና፣ ምኽንያቱ ንፍቶ ንጽላእ እዚ ስርዓት እዚ ሎሚ እንተዘይኮይኑ ጽባሕ፣ ጽባሕ እንተዘይኮይኑ ድሕሪ ጽባሕ ክወድቕ እዩ። ምስ ወደቐ ኣብ ምንታይ ዓዘቕቲ እያ ኤርትራ ክትጸንሓና ዝብል ሕቶ እዩ ኣብ ቅድሜና ዘሎ ማለት እዩ። ስለዚ ነዚ ንኽንምልሽ እንተኾይኑ እቲ ቁስሊ ኣበይ ኣሎ፣ እቲ ሕማም ኣበይ ኣሎ፣ እቲ ስርዓት እዛ ኤርትራ ዝመርሕዋ ዘለዉ፣ እዚ ስርዓት ዝመርሓ ዘሎ ኤርትራ እኮ ሕጊ የብላን። ሕጊ ናይ ውልቀ ሰባት እኮ እዩ ዝኸይድ ዘሎ። እቶም ውልቀ ሰባት ከኣ ከም ድላዮም ገይሮም ይመቓቕልዎ፣ ይበታትንዎ ኣለዉ ነቲ ሕብረተሰብ። እዚ እቲ ዝዓበየ ሓደጋ እዩ። እቲ ካልኣይ ሓደጋ ከኣ እቲ ዓንተወይ ዝበልክዎ እቲ ልኡላውነት ናይ ኤርትራ እዩ። ኤርትራ ብናታ ስትራቴጂክ ኣቀማምጣ ቀይሕ ባሕሪ ክልተ ፖርት ኣለዋ፣ ባጽዕን ዓሰብን። እንታይ ዓይነት ቁርቁሳት ይኸይድ ኣሎ ኣብቲ ዞና ንሪኦ ኣለና። ስለዚ እንታይ ኢና ንብል ዘለና? እዚ ስርዓት ኣብ ኤርትራ ዘሎ ነዚ ብኸቢድ ዋጋ ዝመጸ ናጽነት ናይ ኤርትራ ይጣልዓሉ ኣሎ፣ ዕድሚኡ ንምንዋሕ። ሓንሳብ ምስ ኢራን ይስለፍ፣ ሓንሳብ ምስ ሱዳን ይስለፍ፣ ሓንሳብ ምስ ስዑድያ ይስለፍ፣ ሓንሳብ ሕጂ ኸኣ ምስ ግብጺ ይስለፍ። እዚ ዓይነት ፖሊሲ ነቲ ዞና ኣብ ቅልውላው የእትዎ ከም ዘሎ፣ ኣብ ቀይሕ ባሕሪ ኸኣ ንርኢ ኣለና። ሎሚ ዳርጋ ክንደይ ሸሞንተ ወይ ትሽዓተ ዓበይቲ ሃገራት፣ ኣሜሪካ ኣሎ፣ ፈረንሳይ ኣሎ፣ ጀርመን ኣለዉ፣ ጃፓን ኣለዉ፣ ቻይና ኣለዉ፣ ወዘተ ወዘተ ኣብቲ ዞና። ሕጂ ኸኣ ኢማራት ዶ፣ ስዑድያ ዶ፣ ወዘተ፣ እዚ ውግእ ናይ የመን ዝኸይድ ዘሎ፣ እዚ ኩሉ ናቱ ጽልዋታት ኣለዎ ማለት እዩ። እዚ ጽልዋታት እዚ ኸኣ ንኤርትራ እውን ስጋብ ክንደይ ነቲ ሃገራዊ ናጽነት ናይ ኤርትራ ኣሰካፊ ይኸውን ምህላዉ ከም ሓደጋ ርኢና ክንቀላጠፈሉ ዘለና ጉዳይ እዩ። ስለዚ እዚ እዩ እቲ ብሕጽር ዝበለ መግለጺ ክህበሉ ዘለኹ። ኣሰላሙ ዓለይኩም። እንኳዕ ደሓን መጻና የሱፍ። ናይ 12 ዓመት ተራኺብና ነይርና። ኣነ ዓብዱልዋሒድ ኣሕመድ መሓመድ እበሃል። ኣባል ሃገራዊ ድሕነት እየ። ንብዙሕ ዓመት ከኣ ይጓዓዝ ኣለኹ። እቲ ሕጂ ኣነ ክብሎ ዝደልየ ዝነበርኩ፣ እቲ ሓወይ እኳ ኣቐድም ኢሉ ኢልዎ እዩ። ማሕለኻ ዘይብሉ ጸባ ድፉእ፣ ሕጊ ዘይብሉ ዓዲ ኸኣ ጥፉእ። ስለዚ ኣነ ክብሎ ደልየ ዘለኹ፣ እዚ ሕጂ ዝረአ ዘሎ፣ ኣብ 1968 ተራእዩ፣ ምፍንጫል ናይ ውድባት ምስ ገበረ፣ ንኣስመራ ዝኣተወሎ፣ ሕጂ ምስቲ ድኽመታት፣ ኣብዛ ሰዓት እዚኣ ዶክተር በረኸት ዝዛረቦ ዘሎ ተኣፋፊ ስለ ዝኾነ፣ ነዚ ብኸመይ ትርእይዎ? እቲ ባይቶ ዝበልካዮ ከኣ ጽቡቕ እዩ፣ ዝነበርካዮ ኣቦ ወንበር እዩ። ነቲ ባይቶ ኸ ቀይዲ ዶ ካብ ሕጂ ንየው ክትገብሩሉ ኢኹም? ህዝቢ ፋሕፋሕ ይብል ኣሎ። እቲ መንእሰይ ወለዶ ይጠፍእ ኣሎ። እዚ መንእሰይ ወለዶ ኸኣ ብጥቕሙ ድዩ ብዘይጥቕሙ፣ ብድላዩ ድዩ ብዘይድላዩ ኣብ ካልእ ይኸይድ ስለ ዘሎ፣ ነተን ውድባት ሓደ ዝጥርንፍ ቀይዲ ጌርኩም ተትሕዝወን ጽቡቕ ነይሩ። የቐንየለይ። ሰላሙ ዓለይኩም ዶክተር ዩሱፍ برهان أحمد، أهلا وسهلا بك. بعد هذا الغياب الطويل، يمكن 45 سنة، ما سمعنا منك، ما شاهدناك يعني. واليوم شرفتنا في مدينة تورنتو، وصراحة يعني هذه كانت زيارة لشم اللم بجميع المواطنين الإريتريين الذي يعتزوا بك يعني صراحة، لأنه من الأشخاص الوحيدين اللي يؤمنوا بالثوابت الوطنية ولحد حسا اللي ما دخلوا إريتريا، عايش في المنفى عشان تحقق الأهداف النبيلة للشعب الإريتري. فأهلا بك بين أخوتك وأهلك وأحبائك. ኣብ ሕቶይ ክኣቱ። ካብቲ መግለጺ ናትካ ዳርጋ ኩሉ ተናኺፍካዮ ኢኻ። ሓቂ ብሓቂ ከኣ ንሱ እዩ። ንሕና እውን ንከታተሎ ኢና ዘለና። ከምዚ መሰል ዓረብ ዝብልዎ ሱዳን፣ نحن واقعين في البير والفيل واقع علينا ኮይና ኣለና። ኩላትና እቲ ዝገለጽካዮ ሓቂ ብሓቂ ንሱ እዩ። ላኪን ሕጂ ፍታሕ ኢና ንደሊ ዘለና። እቲ ፍታሕ ከኣ እቲ ደንበ ተቃውሞና ይኹን እቲ ህዝብና ይኹን ምስቲ ህርመት ናይቲ ልብና ከይዱ የለን። እዚ ስርዓት እዚ ብጎነጽ ስለ ዝመጸ ብጀካ ጎነጽ ኣይኣምንን። ስለዚ እተን ሰራዊት ዘለወን ውድባት ይብዝሓ ይውሓዳ፣ ብዙሕ ኣለወን ቁሩብ ይሃልወን ብዘየገድስ ሓደ ስሙር ግንባር ገይረን፣ ኦኬ፣ እዚ ምንቅስቃስ እዚ ክጅምር ኣለዎ። እዚኣ እንድሕር ተጀሚራ፣ by any means እዚኣ እንድሕር ተጀሚራ፣ ዓብድረዛቕ እዩ ዝዛረብ ዘሎ። ህዝብና ብዝቐልጠፈ እዋን ዝያዳ ክስሕበኩምን ክዓስበኩምን እዩ። ለኣኑ ኩሉ ከፊእዎ እዩ ዘሎ። ዘይንቡር እዩ ረኺቡ ዘሎ። ንሕና እውን ደኺምና፣ ንሕና እውን ደኺምና። ንስኹም እኳ እግዚኣብሔር ሓይሊ ይሃብኩም። ንሕና ኣብዚ ወፃኢ ዘለና እውን ደኺምና፣ ስትሬሳት ሒዙና፣ ምሽ ምሳና ምሳኹም ንቃለስ ይኮነ። ፈብታሊ እዚኣ ሓንቲ እያ፣ እታ ሕቶ ናተይ፣ ዋይ እዚኣ ናይ ስሙር ግንባር ኮንስቲቱሽናላይዝ ጌርኩም፣ ኦኬ፣ መሪሕነት ዝወርደሉ ዝድይበሉ ተሰማሚዕኩም ለውጢ ትገብሩልና ሓንቲ። ካልኣይቲ ሕቶ ናተይ፣ እዚ ሕጂ ንርእዮ ዘለና ኸኣ፣ ካብ ገለ ምሁራት ዝበሃሉ ንሰምዕ ኣለና። ኮንፌደሬሽን ዶ፣ ቅድሚኡ ኸኣ ገለ ትግራይ ትግርኛ፣ ገሊኡ ኣጋዝያን፣ እንታይ እዩ ዝመጽእ ዘሎ እዚ ዝሰምዕ ዘሎ? ንሕና እንድሕር ተሰማሚዕና ኮይንና፣ ኤርትራ ወይ ናጽነት ናይ ኤርትራ መተካእታ የብሉን እዩ። ናጽነትና ከኣ ብቕልጽምና ወሲድና ብረፈረንደም ዘረጋገጸትና ኣህዛብ ኢና። እዚ ዝኸውን ዘሎ ሕጂ ንሰምዖ ዘለና እንታይ እዩ? ከምዚ ያኒ ናይ ነፍሰ ቁርጸት ድዩ ዝኸውን ዘሎ? ጠፊሾም ድዮም? እንታይ እዩ ዝኸውን ዘሎ? ክርድኣና ኣይከኣልን። ስለዚ ንሕና ኣህዛብ ስለ ዝኾንና ብፖለቲካዊ መልክዕ ናይ ፖለቲካውያን ስስ ከመይ ኢኻ ትብል ዘለኻ? ኣበይ እዩ? هل ብውሽጢ ድዩ ዝድፋእ ዘሎ? ኣብ ውሽጢ ዝተመስረተ ድዩ? ከምዚ ክዛረቡ እንከለዉ ዋላ ናይ ደገ ሓይሊ ኣለዎ እዚ ነገር እዚ ዝዝረብ ዘሎ። لأنه ኣንፈትና የስሕቱና ኣለዉ። وشكرا دكتور، يعطيك العافية. የቐንየልና ዶክተር፣ እንኳዕ ብሰላም መጻኻ። ናተይ ሕቶ ብዛዕባ እዘን ውድባት ዘለዋሲ፣ ብፍላይ ውድብኩም ነቶም ኣብቲ ሰውራ ግዜ ኣብ ተጋድሎ ሓርነት ኤርትራ ዘይነበሩ መንእሰያት እኳ ይብልና ኢሎሚ፣ ኣብ ገድሊ ዘይነበሩ ንበሎም፣ ንዓና መንእሰይ ዋላ ናይ መንእሰይ ዝኾነ ንምስሓብሲ እንታይ ዝገበርኩም ኣሎ ናብኡ ንምእታው? ካልእ ከዓ ምስ ካልኦት ውድባት ንክሰርሑ፣ እቲ ናትኩም ውድብ ምስ ካልኦት ውድባት ንምንቅስቃስ እንታይ ተተባብዑ? ሕጂ ንኣብነት ቢራ ንስኻትኩም ኣለኹም ማለት እዩ፣ ኣብ ተባሰዕ፣ ኣብ ትኩ፣ ዝተፈላለዩ ውድባት ማለት እዩ፣ ኣብ ቶሮንቶ ኣለዉ። ሕጂ ፍልልዮም ንዓይ ከማን ኣይርድኣንን እዩ። ማለተይሲ ኣነ ሕጂ ዋላ ይከታተል ኣይተበልኩ፣ ኣብ መንጎ ናይ እዚኣ ውድብን ናይ እዚኣ ውድብን ዘሎ ፍልልይ እንታይ እዩ ክፈልጦ ከማን ኣይክእልን እየ። ስለምንታይ? ብዙሕ ለውጥታት ስለ ዝተገብረ ማለት እዩ። ሕጂ ንሕና ክንስዕባ እንድሕር ኮይና፣ ዋላ እዛ ውድብኩም ክንፈልጣ ኣለና። ኢንስፓየርድ ክንከውን ኣለና በቲ ናትኩም መሪሕነት። ጆሴፍ እዩ። እንደገና ዋላ ብሕብረት፣ ሕጂ ናይ ሕብረት ዘረባ ነይሩ ማለት እዩ። ኣብ ተግባርሲ ብኸመይ እንታይ ንኽትግበርሲ እንታይ ዝገበርኩሞ ወይ ከዓ እንታይ ክግበር ኣለዎ ኢልካ ትሓስብ? ብፍላይ ከማን ኣብዚ ቶሮንቶ ንኣብነት ሕጂ እንታይ ከተባብዐና ትኽእል ብሓንሳእ ንኽትሰርሑ ወይ ከዓ እቶም ኣባላት ውድባትኩም ምስ ካልኦት ንኽትሰርሑ? ስለዚ እንድሕር ተግባራዊ ዝኾነ ርእይቶ ትህበና ጽቡቕ ነይሩ። ኦኬ፣ ጽቡቕ። እዛ ናይ መወዳእታ ሕቶ ክጅምር። እታ ዘቕረብካ ሕቶ ኣገዳሲት ሕቶ እያ። ማለትሲ ሕጂ ሓደ ኤፌክቲቭ ዝኾነ ስራሕ ብኸመይ ክስራሕ ዝከኣል? ኣነ ዝመስለኒ እቲ ውድባት ዋላ ዝተፈላለየ ፖለቲካል ፕሮግራም ይሃልዎ፣ እዚ ንቕድሚት ዝረአ ሽግር ዘለዎ ኣይኮነን። ናይ ፕሮግራም ሕቶ ሎሚ ንኩላትና ዝኣስረና መንቀሊ ኣለና። ሓደ ልኡላውነት ኤርትራ ኣሚንና፣ መሬት ናይ ኤርትራ ኣሚንና፣ እዚ ዲክታተርሺፕ ኣብ ኤርትራ ዘሎ ኣውዲቕካ ዲሞክራሲያዊ ስርዓት ምስራሕ፣ እዚ ናይ ንፈላለየ እዩ። በዚ ኢና ንሰርሕ። ጸገም የብልና። ሎሚ ኣብዚ ውድባት፣ ጽባሕ ንግሆ መራሕቲ ናይ ኤርትራ ኮይኖም ዝሓስቡ ኣልዮም ኮይኖም ካባይ ጀሚርካ ማለት እዩ። እዚ ጌጋ እዩ። እዚ ስልጣን ናይ ህዝቢ ኤርትራ እዩ። ጽባሕ ዓዲ ምስ ተኣትወ፣ ስርዓት ምስ ወደቐ፣ ዝህበናን ዝኸልኣናን ስልጣን ህዝቢ እዩ። እዚ ይኮነ። ሎሚ ዘድልየና ዘሎ ከመይ ጌርና እቲ ኣረኣእያና ብሓደ ንምምጻእ። ኣነ ከም ኤግዛምፕል ከምጽኣልካ ዝደሊ እንታይ እዩ፣ ሓቂ እዩ ዝበልካዮ። ምኽንያቱ እቲ ኣሉታታት ናይ ዝሓለፍናዮ ተመክሮ ብዙሕ ነገር እዩ ዘምህረና። ሕጂ ኣብዚ ቀረባ እዋን እተን ኣብ ሽወደን ንምሳሌ ውድባት EPDP፣ ንሕና፣ እቶም እስላማዊ ሓይሊ ንፍትሕን ክስታይ ፌደራል፣ እቶም ካልኦት ክልተ ሰለስተ ብሓንሳብ ከም ሓደ ግሩፕ ኮይኖም ክንቀሳቐሱ ይጅምሩ። ኦልሬዲ እውን ሓደ ስጉምቲ ማኖይ ንመድረኽ ዓዲሞም፣ ከምኡ እውን ሓደ ካልኦት ተመራመርቲ ዓዲሞም ዲስካሽን ይካየድ ኣሎ። ኣነ ለበዋይ ክብሎ ዝደሊ፣ እዘን ኣብዚ ዘለኹም ውድባት፣ ንሕና መብጽዓ ንኣትወልኩም፣ ንሕና ውድብና ወይ ኣበይ፣ እዞም ኣብዚ ዘለኹም ሓንቲ ኮሚቲ ናይዘን ውድባት ብሓባር ኮይነን ዝንቀሳቐሳ፣ ብሓባር ኮይነን ሰብ ዓዲመን ዘምጽኣ፣ ብሓባር ኮይነን ኢሹስ ማለት ኣርእስትታት ኣልዒልካ ንሃገር ዝጠቅም ንመንእሰያት ክእክቡሉ ዝኽእሉ ፕሮግራማት ንክካየድ ንሕና ምንም ጸገም የብልናን። እዚ ክግበር ዘለዎ ጉዳይ፣ እዚ ሓደ ኣገዳሲ መእተዊ ኣፍደገ እዩ ንምቅርራብ። እዚ ሓደ እዩ። ካብዚ ሰጊረ እንታይ ክብሎ ዝደሊ፣ ንሕና ከም ውድብ ሓንተወይ ናብቲ መቕድም ናይ መግለጺ ዝሃብክዎ፣ ናትና ፖለቲካል ፕሮግራም ወዘተ ወዘተ፣ ሎሚ እኳ ኣነ ብዛዕባኡ ክዛረብ ኣይኮንኩን መጺኤ፣ ግን ኣብ ዌብሳይት ኣሎ፣ ኣብዚ ኣለዉ፣ እሱ ክትከታተልዎ ትኽእሉ ኢኹም። እቲ ፖለቲካል ፕሮግራም እውን ክወሃበኩም ይኽእል እዩ፣ ሽግር ዘለዎ ኣይኮነን። እቲ ዝድለ ዘሎ እንታይ እዩ? ንሕና ከም ውድብ ኣብ ሓድነት ናይ ውድባት፣ ሓድነት ክብል ከለኹ፣ ጨፍሊቕካ ተጨፋሊቕካ ኣብ ሓደ ውድብ ምእታው ኣይኮነን። ተተረኺቡ ጽቡቕ፣ መዓልቱ ክመጽእ ክትጽዕረሉ ጽቡቕ እዩ። ግን ይህን ንበል፣ ንምሳሌ ምስ ብዙሓት ውድባት ኣብዚ ቀረባ እዋን ምስ EPDP ጽዑቕ ዝኾነ ርክባት ኣካይድና፣ ቀጻሊ እውን እዩ ማለት እዩ። ብደረጃ መሰረታት ይኹን ዋላ ብደረጃ ናይ ሽማግለታት ኣቑምካ ኣብ ይህን፣ ምኽንያቱ ዓበይቲ ኢሹስ ንሃገር ዝምልከት ጉዳያት ኣለውና ቅድሚ ካሊእ። እዚ ወጻኢ ካብቲ ባይቶ ዘሎ ውድብ እየ ጠቒሰ ማለት እዩ። ኣብ ውሽጢ እቲ ባይቶ ዘሎ ግን ጽዑቕ ዝኾነ ርክባት ኣብ መንጎ እተን 18 ውድባት ብፍላይ ይካየድ ኣሎ። እዚ ውጽኢት ናይዚ ጽዑቕ ምርድዳእ እዚ እዩ ከኣ ነቲ ሃገራዊ ባይቶ ሕጂ እንደገና ንሐድሶ ዝብል ርእይቶ ዝመጽእ ዘሎ። ስለዚ እንታይ ማለት እየ ብሓጺሩ፣ እቲ ኣንተወይ እውን ቀሪቡ ነይሩ ሕቶ፣ እዚ ሃገራዊ ባይቶ ሲ ብዙሕ እዩ ተጻዒሩሉ። ሓቂ እዩ፣ ብዙሕ ጌጋታት፣ ብዙሕ ጸገማት፣ ብዙሕ ሽግራት ተጋጢሙ እዩ። ግን ንድሕሪት ክንርኢ የብልናን። ምኽንያቱ ህያው እዩ ሃገራዊ ባይቶ ክህሉ፣ እዚ ሰፊሕ ጽላል ስለ ዝኾነ፣ ኣብ ክሊ እዚ ሰፊሕ ጽላል ኮይንካ፣ ብሓባር ኮይንካ ዲፕሎማሲ ከተካይድ ትኽእል፣ ብሓባር ኮይንካ ህዝቢ ክትእክብ ትኽእል፣ ብሓባር ኮይንካ ህዝብኻ ብዝከኣለካ መጠን ንህዝብኻ ከተጸናንዕ ትኽእል። እዚ ዝሕተት ዝነበረ ዋላ እተን ወተሃደራዊ ክንፍታት ዘለወን ውድባት እውን ፕሬስ ጌርካ ኣብ ሓደ ኮይንኩም ሓደ ኣክሽን ግበሩ ክበሃል ይከኣል። ብዙሕ ነገር እዩ ክስራሕ ዝከኣል ማለት እዩ። ስለዚ ንሕና ከም ውድብ ነዚ ጉዳይ እዚ ንደፍኣሉ ኣለና። ሰማዒ እዝኒ እውን ካብ ብዙሓት ኣሕዋት ውድባት እውን ንረክብ ኣለና። ብሓባር ኮይና ምስኣቶም ኮይና እውን ነዚ ጉዳይ እዚ እውን ከነበራብሮ ንጽዕረሉ ንሰርሓሉ ዘለና ጉዳይ እዩ። እታ ካልኣይቲ ሕቶ መፅያ ዝነበረት መስለኒ ተደጊማ እያ። እዚ ናይ ኣብ ዋሽንግቶን ዝተገብረ ዝዝረብ ዘሎ ኣነ መስለኒ ሓንቲ ወይ ተመሊሹ እዩ ሕቶ። ግን እንታይ እዩ ዘሎ ኸዓ ካሊእ እዚ ናይ ኣግኣዝያን ኣሎ፣ እዚ ናይ ኣብ ኢትዮጵያ ዝኸይድ ዘሎ ተኣሽሙ ናይ መዝሙር ሰላም ዝብል መሽሩዓት ይኸይድ ኣሎ። ገና ኣፋፍኖቱ ዘይተፈልጠ እዩ። ይርብሽ ከም ዘሎ እዚ ጉዳያት እዚ ኩላትና ንርድኦ እዩ። ምኽንያቱ ምስቲ ዘሎ ኩነታት ኣብ ኤርትራ፣ ምስቲ እቲ ስርዓት ዝገብሮ ዘሎ ኣዕናዊ ኣፍራሲ፣ ነቲ ልኡላውነት ናይ ኤርትራ፣ ሓድነት ናይ ህዝቢ ኤርትራ ዘምክን ዘሎ ሓይሊ ኣብ ውሽጢ ኤርትራ ምስኡ ዛሚድና ክንሪኦ ከለና፣ እዚ ብደገ ዝዝረብ ዘሎ ስክፍታታት ዓብዪ ዓብዪ ስክፍታ እዩ ዝፈጥረልና። እዚ ዝተረጋገፀ ጉዳይ ግን ናበይ ንኽኸይድ፣ መን እዩ ዘንቀሳቕሶ ዘሎ? እዚ ካብ ሱቕ ኢልና ኣብ ጸልማት ሃሰውሰው ኢልና ንዛረብ ንከታተሎ። ንስኻትኩም ከም ህዝቢ እውን ዓቢ ግደ ኣለኩም ኣብዚ ጉዳይ እዚ። ነዞም ንሓድነት ህዝቢ ኤርትራ ክብትኑ ዝደልዩ ብሃይማኖት ድዩ ብቀቢላ ድዩ ብኣውራጃ ድዩ ክትዋግእዎም ኣለኩም። ንስኻትኩም ዓቢ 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 ሓላፍነት ኣለኩም ኣብቲ ጽርግያ። ንሕና ኸዓ ከም ፖለቲካዊ ኦርጋኒዜሽን ከኣ ዝግብኣና ክንቃለሶም ከነቃልሖም እቲ ንረኽቦ ምስጢራዊ ኣሰራርሓ ኣሎ እንተኾይኑ ከኣኒ ናብ ህዝቢ ብጭብጥታት ጌርና ከነቕርቦ ከኣ ናትና ሓላፍነት እዩ። ሽኩር። ኣብ ናይ ሕጂ ሕቶይ እዚ ምጥርናፍ ናይ ሃገራዊ ባይቶ፣ እዚ ናይ ሃገራዊ ባይቶ ምጥርናፍ ናይ ሕጂ ዝብል ዘሎ ካብ ምንታይ ተበጊሱ ናብ ከምኡ በፂሑ? ስለምንታይ ከ ነቲ ዕዉት ዝነበረ ናይ ኣዋሳን ቀፃሊ ዝነበረን ንድሕሪት ደርብዩ ኣብ ኩሉ ፋሕፋሕ ኢሉ ነይሩ? ሕጂ ኸ ብበየናይ መሰረት እዩ ተኣማሚኑ ናብ ሓደ ክመፅእ በቒዑ? ኣብ ህዝቢ እቲ እምነት፣ እቲ ቀዳምነት ንሓደ ቃልሲ ንክትቅፅሎ ወይ ንክትድግፎ እሙንቶ ምስ ዝህሉ እዩ። እምነት ድሕር ወዲቑ እታ ዝኸበደት ምፅጋና እያ። ነዚ ኸ ከመይ ጌርኩም ክትፅግንዎ ትኽእሉ? ናይ ብሓቂ ዶ ትተኣማመኑ ኢኹም ከ ኣብ መትከል፣ ኣብ ሓድነት ናይ ኤርትራ፣ ኣብ ናይ ምዕዋት ካብዚ ወሪዱ ዘሎ ኣብ ኤርትራ ንክትሰግርዎ ትተኣማመኑ ዲኹም? እንታይ ኣሎ መተኣማመኒ ወይ ናብ ከምዚ ከብቅዓኩም ዝኸኣለ? እቲ ሃገራዊ፣ ኦኬ፣ ናይ መቀራረቢት ኮሚቴ ነበረት ናይ በዓል ዶክተር ተኸስተ ብዙሕ ጽዒሮም ነይሮም ንኽኣኻኽቡኹም። ብገለ ገለ ተሰማሚዕኩም ትተኻኸቡ ነይርኩም፣ ገሊኡ ሃገራዊ መድረኽ ማለት እየ። ግዳ ገለ ድማ ጎኒ ጎኒ ከይዱ ብመሰረቱ ዘይተፈልጠ ኣብኡ ከይቀረቡ ተሪፎም ነይሮም። ስጋዕ ሕጂ እውን ዳርጋ ክጓዓዙ ጸኒሖም፣ ንዕኡ ንኽዓርቁ ንኽኣኻኽቡኹምን ኣብ ሓደ ንምጥርናፍን ዝሰማዕናዮ ውጽኢት የለን። እንታይ እዩ እዚ ኩሉ ዘምጽኦ ዘሎ? እዚ ኩሉ ናይ ብሓቂ ዶ ንሕናስ ኣለና እዩ ንኤርትራ ካብዚ መዓት ንኸነውጽኣ ተወፋይነት? ግዳ ደሓን እምነት ከጉድል ኣይክእልን እዩ። ናይ ብሓቂ እንተኾይኑ በብወገንና እውን ክንጽዕር ኢና። ግዳ እታ ሓንቲ ጠቕስላ ናይ ሚስተር ቸርችል ኣብቲ ጽንኩር ኩነታት ኣብ ናይ ካልኣይ ውግእ ዓለም ሂትለር ንፈረንሳ ምስ ተቖጻጸረ ምግምጋም ናብ ዓዲ ግብጺ፣ ናብ ዓዲ እንግሊዝ ዝኸዶ ነበረ። ማዕረ ናይ ቦምብታት ዝደርበዮ ዝረኣኸዎ ነይሩ፣ ዝተነገሮ። ኣብቲ ግዜ እቲ ቸርችል ነቲ ፓርላማ ሃገሩ እንታይ ኢልዎ? ንሕና ብናይ ዝሓለፈን ናይ ሎምን ቆጻጺርና ኣብ ቅርሕንትን ክርክርን እንተውዒልና እቲ ዝመጽእ ነጥፍኦ ከም ዘለና ክንፈልጥ ኣለና ኢሉ። ሕጂ ድማ ነዚ ኣሚንና ናብዚ ጉዕዞ ናይ ምጽጋንን ናይ ምምላሱን ዓድና ናብ ብርሃን ንኽንመልሳን እምነትኩም ኣጽኒዕኩም ሓደራ ናይ ህዝብኹም ተኸቲልኩም ንክትቅጽሉ ብወገንና ከማን ክንተሓባበረኩም ናተይ ተስፋ። ኣነ ዝመስለኒ ጽቡቕ ምኽሪ እዩ እዚ። ምኽሪ ለባማት ይበሃል። ለባማት ከኣ ይግበረና ማለት እዩ። ሓደ ወዲ ሰብ ኩሉ ግዜ ለባም ኮይኑ ቅንዕና ሒዙ ትኽ ኢሉ ዝኸይድ ሰብ እዩ ዘለና ማለት እዩ። እቲ ለባም ሓደ ሓደ ግዜ ይዕሹ፣ እቲ ዓሻ እውን ሓደ ግዜ ይልብም፣ ከምኡ እዩ ማለት እዩ። ኣፕ ኤንድ ዳውንስ ኣለዎ ማለት እዩ። ይኸይድ። ስለዚ እንታይ እየ ክብል ደልየ ብሓጺሩ፣ እዚ ዘልዓልካዮ ሕቶ ማለት ዓንተወይ እውን ጠቒሳ እያ። ማለት እዚ ኦፖዚሽን፣ እዚ ተቓውሞ፣ እቶም ትማሊ ኣብ ኮረሻ ስልጣን ኮይኖም ምስቲ ስርዓት ኮይኖም ዝሰርሑ ዝነበሩ፣ እቲ ነባር ተጋዳላይ እዩ ከም ተቓዋማይ ኮይኑ ጸኒሑ ኢዱ ዘርጊሑ ተቐበለ። እዚ ኸኣ ጽቡቕ እዩ። ማለትሲ፣ እንታይ እየ ክብል ደልየ ብሓጺሩ፣ እቲ ጉዳይ ንኩላትና፣ ንሃገር ንኩላትና ብሓደ ዝምልከተና ስለ ዝኾነ፣ ንሕና ሌላን ጉሌላን ጌርና ገለ ዶ እዚ ዶ ገለ ንብሎ ነገር የብልናን። ግን እታ ጸገም ዘላ እንታይ እያ? እቲ ሃገራዊ ባይቶ ከምቲ ነቕልዎ፣ ኣብቲ ናህሪ ህዝቢ ተበጊሱሉ ዝነበረ ተዓንቂፉ ክንብል ከለና፣ ዝዓንቀፎ ከመይ እዩ? ኣግሂደ ክብለኩም ውድባት፣ ውድባት። ኣነ ሕጂ ከለ ዶ፣ ከለ ብለ ነብሰይ ነጻ ኣውጺአ ክዛረብ ኣይደልን፣ ዝኸሶ ሰብ የብለይን። ግን እዚ ጽባሕ ንግሆ ጉባኤ ምስ ኣተና፣ እቶም ዝምልከቶም ኣካላት ኩልና ገጽ ንገጽ ተራኺብና ሓደ ክልተ ንብለሉ ጉዳይ ስለ ዝኾነ ማለት እዩ። ሃገራዊ ባይቶ ኣነ ን4 ዓመት መሪሐዮ ምስ ብጾተይ ኮይነ። እንታይ ጸገማት ይገጥመና ነይሩ፣ ሕጂ ኣብዚ ክዝርዝሮ ኣድላይነት የብሉን። ግን እታ ክትበሃል ትከኣል እቲ ሓቂ እንታይ እያ? እቲ ውድባት ኣብ ነንሕድሕዱ ብሓደ ጠመተ፣ ብሓደ ርእይቶ፣ ብሓደ ዕላማ ዝሪኦ ስለ ዘይነበረ ነቲ ጉዳይ ጸገማት ተፈጢሩ። ገሊኡ ከም ግዝያዊ መንግስቲ ገይሩ ነቲ ባይቶ ዝወስዶ ነይሩ፣ ገሊኡ ከም ፓርላማ ኣብ ስደት፣ ኣብ ኤግዛይል ገይሩ ዝወስዶ ኣሎ። ኣብቲ ሕግታት ጸገማት ነይሩ። ሕጂ እዚ ኩሉ ጉዳያት እዚ እኩብ ድሙር መርሚርና ኢና እቲ ባይቶ ነሐድሶ ዝብል ኣብ ዘተን ኣብ ምርድዳእን ኣብ መንጎ እቲ ውድባት ተጀሚሩ ዘሎ ማለት እዩ። እዚ ሕጂ 100% ተኺሉ ክኸይድ እዩ። ኣነ፣ እዚኣ ማለትሲ፣ እዚኣ ኣባጅጎ እዩ ዝፈልጣ እንታይ እያ ክትከውን። ኣነ፣ ማለትሲ፣ እዚኣን እዚኣን ክትከውን እያ ክብለካ ኣይክእልን እየ። ግን እቲ ጻዕሪ ኣሎ፣ እቲ ድሌት ኣሎ። እቲ ኣንፈታት ከኣ፣ ኣወንታዊ ኣንፈታት ከኣ ይረአ ኣሎ ማለት እዩ። እታ ንእግሪ መንገድኻ ዝጠቐስካያ፣ ንምሳሌ ናይ መድረኽ ክእክቡ ደልዮም ወዘተ ዝበልካያ፣ ጠብዓን ቀዳማይ ነገር፣ እቲ ዕላማ ናይ መድረኽ እንታይ እዩ? ንጹር ኣይኮነን። ማለትሲ፣ መድረኽ ከም መድረኽ፣ ተቃዋማይ ሓይሊ እኳ እንተበልናዮ፣ ግን እንታይ እዮም? ከም ሲቪክ ሶሳይቲ ድዮም? ከም ውድብ ድዮም? እንታይ እዮም? እዚ እውን ስጋብ ሕጂ፣ ስጋብ ሎሚ ዝተነጸረ ነገር የለን። ግን ዘካይድዎ ጻዕሪ ጽቡቕ እዩ። ማለትሲ፣ ኣነ ሕጂ ኣብዚ ሓጺር ግዜ ከም ዝበልኩም ናብ ስቶክሆልም፣ ዶክተር ዓንደብርሃን ዓዲምና፣ እታ ሽማግለ ናይ ውድባት ዘቖምናያ ዓዲማቶ መጺኡ፣ ጽቡቕ ተኣሽሙ ብዛዕባ ናይ ኤርትራ ሓደ መጽናዕቲ፣ ንሱ ምስ ካልኣይ ብጻዩ ሓደ ዶክተር እብራሂም ድዩ መን ሽሙ ካብ ዓዲ እንግሊዝ ዝመጸ ኣቕሪቦም ማለት እዩ። ኣብ እንካን ሃባን እዩ ማለት እዩ ተኣትዩ። ጽቡቕ ነይሩ። ብዛዕባ መድረኽ፣ ብዛዕባ ሃገራዊ ባይቶ እውን ፖዚቲቭ ርእይቶ እዩ ዘሎ። ዋ፣ ጽቡቕ፣ ተጠርነፉ፣ ተጠርኒፍኩም ንሕና ክንሕግዝ እውን ቅሩባት ኢና ዝብል መርገጽ ኣለዎም። ስለዚ እዚ ንገዛእ ርእሱ እውን ሓደ ኣወንታዊ መርገጽ እዩ። ስለዚ ብሓጺሩ እንታይ እየ ዝደሊ፣ ሎሚ እታ ምስላ ባዕልኻ መሊሽካያ ኢኻ ታሕቲ። እታ ቸርችል ዝበላ ዝበልካያ ንድሕሪት ዘይምጥማት። ድሕሪት ክትጥምተሉ እንታይ እዩ? እቲ ጌጋኻ ንምፍላጥ እዩ። ጌጋና ኣሪምና ኸኣ ንኺድ ንቕድሚት ንብል ኣለና። ጽቡቕ ምርድዳእ ኣሎ፣ ጽቡቕ ባይታ ኣሎ። ኣብ ነብሰ ምርኮሳ ተኣማሚንና እዚ ህዝብናን ሃገርናን ከነድሕን ተግበርቲ ንኹን ንብል ኣለና። ስለዚ ኣብዚ እውን ናትኩም ደገፍ ክፍለየና፣ ከይፍለየና ኸኣ ተስፋ ንገብር። الكلمة الأخيرة لموسى. هذا الكلمة الأخيرة. على أساس التنازيم اللي هو مشتت النزاع. ولو ما اتفقنا وما اتفقنا ما حنوصل. لا دام مشت في الهاوية وحتمشي في الهاوية. أنتم المسؤولين ما جمعت الجماهير عشان نحن يعني نعمل حاجات. ما اتفقت مع الجماهير، المسؤولين اللي هم طلبوا التنازيم. ايش المانع انتم كمسؤولين اللي حماكم الوحدة يمثلكم واحد؟ ونحن عارفين الشيء اللي قاعد يجينا ورا كثرة التنازيم، ولا زال بالتنازيم هذا. لو ما اتحدنا اندماج واحد، لو ما بقينا حتتدمر اريتريا وتدمر. والسبب من؟ سبب المسؤولين. ايش المانع انتم ما دامت ما عارفين النقطة الأساسية، ليش ما تتوحدوا انتم؟ الجماهير ما بيسير مسير، هو انتم قاعد تسيروه. وبقينا أحزاب. أي تنظيم، أي إنسان يسمع كلام مسؤول تبعه ويمشي وراه. لكن انتم لو توحدتوا، المعنى الوحدة انتم المسؤولين. ايش المانع انتم اللي ما تتوحدوا بين وعارفين انتم النقطة الأساسية؟ شكرا. ዶክተር ድማ እንኳዕ ብደሓን መጻኻ። ናይ ብሓቂ ጽቡቕ ምሸት ኢና ኣሕሊፍና። ተስፋ ይገብር እውን ምሸት እዚ ቀጻሊ ንክኸውን ብምምጻእካ የቐንየልና። ብሽመይ ብሽም ስርሐይ የቐንየልና። ኣነ ከም ተረዳእክዎ ዶክተር ትብሎ ዝነበርካ ንሕናስ ንቀራረብ ኢና ዘለና። ንሃገራዊ ባይቶ ይኹን ሓቢርካ ንምስራሕ፣ ሓቢርካ ዕይን ንምባል ጻዕሪ ይካየድ ኣሎ። እዚ ህዝቢ እዝስ ክሳተፈና ኣለዎ፣ ምሳና ክሰርሕ ኣለዎ እዩ ዝብል ዘሎ። ጽቡቕ። ሃገራዊ ሕቶ እዩ። ሃገራውያን ድማ ብሓባር ኮይንና ንክንውጽእ መሰረት ኣሎ። ግን ነዊሕ ንድሕሪት ክኸይድ ደስ ኣይብለንን ወይ ንመሪሕነት ክኸስስ ንክካሰስ ኣይኮንኩን መጺአ ኣብዚ። ኣነ ከምቲ ትፈልጡ ኣባል ናይ ህዝባዊ ግንባር ኣስታት 45 ዓመት እየ ነይረ። ድሕሪ ናይ ሸኽ ሙሳ ግን ተፋቲሕና። ናይ ሸኽ ሙሳ። ውድብ የብለይን። ኦኬ፣ ሕጂ እንታይ ዘሎ? ሓውና ዶክተር፣ ሓቢርና ንስራሕ፣ ሓቢርና ንጓዓዝ፣ ሓቢርና እዚ መዓልታት እዚ ዘለና ኣብዚ ዓዘቕቲ እዚ ነውፃእ ዝብል ዘሎ ቅኑዕ ሓሳብ እዩ። ናይ ብሓቂ ቅዱስ እዩ። ግን ኣነ ዝሓለፈ ተመክሮታት ዝረኣኽዎ፣ እዚ ህዝቢ እዚ ኣብ ናይ ሸኽ ሙሳ ኣብ ሰላማዊ ሰልፊ ንመጀመርያ ግዜ ንተቃወምቲ ተሳቲፈ። ብዙሕ ጎንፅታት ነይሩ። ገሊኦም የድንቑኒ፣ ገሊኦም ድማ ይሃስዩኒ። ደሓን እዩ፣ ለሚደ እየ። ኣነ እውን ኣይሰንፍን ይሃስን። ሕጂ እንታይ ክብል እየ ደልየ፣ እቲ ቀንዲ ዕላማይ ንክመፅእ፣ እዚ ህዝቢ እዚ ሓደ ዓቢ ፀገም ኣለዎ። ኣብቲ ዝሓለፈ ኣኼባ እውን ኣምሪረ ተዛሪበሉ ነይረ። እንደገና እውን ክደግሞ እየ። መድገምየ ድማ እንታይ ይመስል? ንሕና ኣብ ክንዲ ፍልጠት፣ ብሓንጎል፣ ብኣስተምህሮ፣ ብገለ ንኸይድ፣ ብስምዒት ንኸይድ። ስምዒት ድማ እንተ ደኣ ግብሪ ዘይብሉ ትርጉም የብሉን። ሕጂ እቲ ግብሪ እንታይ ማለት እዩ? ተሳታፍነት ማለት እዩ። ኣኼባ ክግበር ክትመጽእ፣ ጻውዒት ክግበር ክትመጽእ፣ ሓገዝ ክግበር ክትህብ፣ ኢደይን ኢድካ እንተ ደኣ ትህብ ኮንካ፣ ጸገምናትና ክፍታሕ ቀሊል እዩ። ስለዚ ኣብቲ ናይ ሸኽ ሙሳ ዝነበረ ሰላማዊ ሰልፊ ናይ ብሓቂ ብዙሕ ህዝቢ እዩ ነይሩ። ዳሕራይ በዓል ትርፉ ዝገበሮ ኣኼባ እውን መጺአ ነይረ ዝከረኒ፣ ሰለስተ ርብዒ ኣይመጽን። ስለዚ እዚ እዩ እቲ ጸገም። እንተ ደኣ ንሕና ዝዓዘቕቲ ስርዓት እዚ ክንቅይሮ እንተ ደኣ ኮይንና፣ ግብራውያን ክንከውን ኣለና። ኣብ ህዝባዊ ግንባር እንከለኹ እንታይ ይብሉ? ሓደ መጺኡ ክፈላሰፍ ክዛረብ ክርእይዎ እንከለዉ እንታይ ይብሉ? እዚ ትዛረቦ ዘለኻስ ኣብ ግብሪ ርእየና። ግብሪ እያ እታ ወሳኒ። ሕጂ ኣይወ ሓውና ካበይ ጉዕዞ ከም በዓል ዶክተር ዩሱፍ ዝኣመሰሉ ኣብ ዓዶም ኮሪዖም ከቢሮም ሰውራ ዝመሰረቱ ዝመሃሩ ዘበሉ ግን ዕድለኛታት ኣይኮናን። በዓል ሸኽ ሙሳ ከፊልና፣ በዓል ዶክተር ዩሱፍ ኣድኪምና፣ ማእለያ ዘይብሎም ጀጋኑ ኣብ ጀብሃ ይኹን ግንባር ግንባር ከፊልና፣ እስቲል እውን ንሳቐ ንበኪ ቆረምረም ንብል ኣለና። ሕጂ ወላ ኣብዚ ዓዲ እንተ ደኣ ርኢኻ ነፍሲ ወከፍ ብዛዕባ ውድብና ክትዛረብ እዩ ትሪኦ። እዚ ትርጉም እዩ። እዚ ከም ዘይናትና ክንሪኦ ኣለና። ሓደ ኣካል ኮይንና በዚ ዝመጽእ ስርሒት መድረኽ ፖለቲካ ሕንጻጻት ኮይንና ነዚ ስርዓት ንኽንቅይሮ ክንቃለስ ኣለና። እዚ ተደሓንኩም። أول حأرد على السؤال الأول لعم جمعة. الكلام اللي تفضلت به هو كلام في الصميم، ما في شك يعني. يعني نحن الآن مش بسبب إنه والله نقول فلان ولا علان، لكن هذا مرض هو، وربنا يرفعه منا. يعني هو فعلا هو مرض، يعني مرض كبير يعني، ما في شك. لأنه واحدة من الإشكاليات هي إنه للأسف الشديد يعني الإنسان ضعيف. يعني لما تأسس المجلس الوطني كانوا بيفتكروا إنه يوسف برهان ده حيبقى رئيس جمهورية بكرة في إريتريا. الكلام ده ما صح. ما صحيح. وحصلت محاولات وغيره. يا جماعة الخير، هذه أداة تكلفة. هسه أنا رئيس تنظيم مكلف، تكلفة. ما أكثر من كده. فيجب إنه نحن نكون واقعيين. وفعلا يعني هو واحدة من الأسباب إنه التنظيمات دي لو في ألفة بيناتها، يعني حتقدر تلعب أدوار إيجابية، ما في شك. ونحن زي ما ذكرت، يعني يمكن التجارب اللي مرينا بها من أيام خروج الجبهة وإلى آخره، وتعدد التنظيمات وإلى آخره. هسه الإشكالية شنو؟ في تنظيمات يعني ساهمت في الكفاح المسلح، وفي تنظيمات، ومعظم التنظيمات الثانية هي تنظيمات جديدة تأسست بعد تحرير إريتريا. يعني، فالمسألة ما هي سهلة، لكن عشان كده قاعدين نقول إنه إحياء هذا المجلس الوطني هو مهم جدا، لأنه هذا حيجنبنا من أمور كثيرة. أول حاجة يكون في تأسيس صريح وواضح، ويكون في نص، ويكون في محاسبة، على أساس نستطيع أنه نقدر نلعب دور إيجابي، وكل التنظيمات تستطيع تقدر تلعب دور إيجابي في هذا الاتجاه. والمحاسبة فوق كل شيء، وتحديد الأهداف، لأنه أنت لو ما حددت الهدف ما تقدر تنتصر. عندنا هدف كبير هو إسقاط النظام، لكن قبل ما نحن نسقط النظام يجب أنه نحن نعبي أنفسنا، والتعبئة بتاعتنا تكون تعبئة مركزة وتعبئة مكونة وتعبئة مؤسسة. عشان كده يعني فعلا أنا بتفق معاك إنه وحدة التنظيمات هي مهمة، لكن كمان ما هياش الكل في الكل. أنا في بداية حديثي قلت برضو أنتوا يا جماهير عندكم دور. يعني لما نيجي في اجتماعات بهذا الشكل، أو أي تنظيم أو أي مسؤول يجي، أنتوا مفروض يا تزادوا تدونا على راسنا كمان. هذا صحيح. أبيض أبيض، أسود أسود. هو ده اللي حيجيب نتيجة. وأعتقد يعني الآن مع الظروف زي ما قلت، مع المعطيات السياسية المجاورة لإريتريا، يجب أن نفكر بعمق، بكل تأكيد نفكر بعمق، لأنه لو ما فكرنا بعمق بهذا الشتات نحن حنضيع. عشان كده، عشان ما نضيع، قاعدين نقول يا أخوانا نسرع ونجمع نفسنا في إطار هذا المجلس، ونكون كمان على الأقل يعني مهدنا الطريق حتى للتنظيمات الغير منضوية في المجلس، ونسوية نمشي. وأنا أكرر من هذا المنبر من الآن، هم زملائي إخواني موجودين هنا على التنظيم، هنا في تورنتو يجب أنه التنظيمات السياسية تتحرك مع بعض، يشكلوا لجنة مع بعض. نحن الUPDP والتنظيمات الثانية الموجودة، أي تنظيم موجود، ما موضوع، ما عندنا معايير كبير صغير، أي تنظيم موجود هنا يكونوا مع بعض، يشكلوا لجنة ويتحركوا مع بعض. وعلى الأقل اللجان دي تجمع الناس بهذا الشكل، ويكون في دائما نقاش وحوار، لأنه بالحوار نستطيع أن نتغلب على أمور كثيرة وسوء فهم السائد في الساحة الإريترية. أنا أعتقد هذا هو. ፈኻለይቲ ሕቶ፣ እዚ ሓውና ስልጣን ዝበላ፣ ማለትሲ ርእይቶ እዩ። ግን እቲ ዘቕረቦ ርእይቶ ኸዓ ቅቡል ርእይቶ ስለ ዝኾነ፣ ኣነ ዓንተወይ እውን ኢለ፣ ማለትሲ ናይ ታሪኽ እሱራት ክንከውን የብልናን ዝብሎ ዝነበርኩ ንሱ እዩ። ሎሚ ካብ ሻዕብያ ዝመጽእ ሰብ ኣሎ። ምናልባሽ ኣብቲ ተቓዋማይ፣ ነባር ተቓዋማይ ክቃወም ዝጸንሐ፣ እዚኦም ክብትኑና እዮም ዝመጹ፣ እዚኦም ከምዚ ዝብል ርእይቶታት ክህሉ ይኽእል እዩ። ግን ኩሉ ብዓይኒ ጥርጠራኻ ክንወስዶ ኣይግባእን። ክንመሚ ይግባእ። ሓደ ሰብ ዕድል ትህቦ፣ ጋገ ኣሎ እንተኾይኑ፣ ክብትን ደልዩ እንድሕር ኮይኑ ኸዓ ትቃወሞ፣ ጠጠው ተብሎ ማለት እዩ። ስለዚ እንታይ እየ ክብል ደልየ? እቲ ለውጢ ብሓንቲ ኢድ ጥራሕ ክትመጽእ ኣይትኽእልን እያ። ኣንተው ጠቒሰ፣ እዚ ደገ ዘለና ንሕና በይንና ከነምጽኦ ኣይንኽእልን ኢና። እቲ ኣብ ዓዲ ዘሎ፣ መዓንጥኡ ሓሪሩ ዘሎ፣ በዚ ስርዓት እዚ ዓው ኢሉ ክዛረብ ዘይክእል ብዙሕ ኣካላት ኣለዉ። ኣብዚ ብዝርዝር ክንዛረበሉ መልክዕ ዘለዎ ኣይኮነን። ምስ ጸጥታዊ ጉዳያት ዝተኣሳሰር እዩ። ስለዚ እቲ ብውሽጢ ዘሎ ኣካል ምስኡ ተሓባቢርካ፣ እቲ ከፊኡና ዘሎ እቲ ዝዓበየ እዚ ብደገ ዘሎ ህዝቢ እዩ። እዚ ብደገ ዘሎ ህዝቢ እዩ። ኣብ ዓዲ ዴሞክራሲ እንዳነበርካ፣ ኣብ ዓዲ ነጻነት እንዳተቐመጥካ፣ ብገንዘብካን ብጉልበትካን ንሓደ ዲክታቶር ንህዝብኻ ዝውጽዕ ዘሎ መንግስቲ፣ መንግስቲ እኳ ክንብሎ እኳ ዓብዪ እዩ፣ ግን ጉጅለ እዩ። ናይ ሓደ ናይ ማፍያ ጉጅለ ሃገር ዝመርሕ ዘሎ፣ ንዕኡ ምድጋፍ፣ እዚ ገበን ዘይኮነ ናይ ገበን ገበን እዩ። ናይ ገበን ገበን እዩ። ስለዚ እዚ ኢና ክንቃወም ዘለና። እቲ ከፊኡና ዘሎ፣ እዚ ስርዓት እኮ፣ ወርቂ እንዳሸጠ ሃብቲ ናይ ሃገር ዕድሚኡ የናውሕ ኣሎ። እዚ ብ200 ከኣ ነዞም ዘጣቕዑ ዘለዉ ነዚ ስርዓት እዚ ገዛ ክሰርሕ ዶ፣ ቀብሪ ቦይ ክርኢ ዶ፣ እንታይ ዶ ወዘተ እንዳበለ ንሃገር ነዚ ንካሳ ናይቲ ስርዓት ዘህጥር ዘሎ ህዝቢ እዚ ዓገብ ክብል፣ ዓገብ ጠጠው ክብል ክኽእል ኣለዎ። ምኽንያቱ ጽባሕ ንግሆ ከኣ ኣነ ብግልጺ ክብለኩም፣ እዚ ስርዓት እዚ ምስ ወደቐ፣ እቶም ቀዳሞት ባንዴራ ኣልዒሎም ከበሮን እምብልታን ሒዞም ሆ ዝብሉ ከኣ እቶም ሎሚ ነዚ ስርዓት ዝድግፉ ዘለዉ እዮም። እዚ እዩ ሓቂ። ስለዚ ኣኽዋና፣ ንሕና ብዘይ ንሕስያ፣ ብዘይ ንሕስያ ከም ደቂ ሃገር፣ ሻዕብያ እንታይ ይብሉ? ሓደ ህዝቢ ሓደ ልቢ ይብሉ። ሓሶት፣ ሓሶት። ሓደ ልቢ ኣይኮነን። ሻዕብያ ካሊእ እዩ ልቡ፣ ህዝብና ኸዓ ካሊእ እዩ ልቡ። ህዝብኻ እንዳጥመኻ ከም ከልቢ ብኸብዱ ሒዝካ እንዳፈላለኻ፣ ብሃይማኖት ትፈልዮ፣ ብኣውራጃ ትፈልዮ፣ ብተራቐቐ ሜላታት እንዳፈለኻ፣ ስድራ ቤት ስድራ ቤት፣ ንሓንቲ ስድራ ቤት ፋሕ ብትን ዘእቱ ስርዓት እኮ እዩ እዚ። ደቆም ኣንጻር ኣቦታቶም ዝሕስዉ፣ ሰበይቲ ኣንጻር ሰብኣያ ትሕሱ፣ ሰብኣይ ኣንጻር ሰበይቱ ዝሕሱ፣ ኣበይ ተራእዩ ይፈልጥ እዚ ያ ጀማዓ? ኣከጃሂ፣ ብሓቂ ዘነውር እዩ። ነቲ ኩሩዕ ባህሊ ናይ ሃገርና፣ ነቲ ክቡር ባህሊ ሃገርና ኣነዊሩ ዝነብር ዘሎ ስርዓት እዩ። ስለዚ እዚ ስርዓት ጽባሕ ክወድቕ እዩ፣ ድሕሪ ጽባሕ ክወድቕ እዩ። ግን እዚ ስርዓት እዚ ሓዲጉልና ዝኸይድ መንሽሮ ቀሊል ስለ ዘይኮነ፣ ካብ ሎሚ ሒዝና ክንሓስበሉን ክንቃለሶን ከነሕውዮን ንቃለስ። ሽኩረን። السلام عليكم. ኣሕዋት። ሰላም። ምናልባት ሕቶ ገለ ዘይኮነስ ብዛዕባ ዶክተር ዮሱፍ ክዛረብ እየ። እስማዕ ዶ? ዶክተር ዩሱፍ ኣስመራ ከሎ ፍልይ ዝበለ ናብራ ስለ ዝነበሮ፣ በከዳድንኡ፣ ብናብርኡ፣ ብኩሉ ላዕሊ ስለ ዝበለ፣ ከምዚኣ ክትትንክፎ ይስቀር ነይሩ። ማዕና እቲ ናብርኡ ላዕሊ ስለ ዝበለሲ፣ ምሽ ክትቋዕ፣ ንሱ ክትዛረብ፣ ከምዚኣ ኢልካ ክትትንክፎ ትፈርሕ። ዝኾነ ሰብ እዚ ካብ 50 ዓመት ንላዕሊ ኣብ ቃልሲ ተኻይዱ ስቲል ኣብ ቃልሲ ኣሎ። ደጊመ ክብላ ዝደሊ፣ ዩሱፍ ጥራሕ ኣብ ቃልሲ ዘይኮነሲ ከም ሰብ መጠን ጽቡቕ ዝገብሮ ብዙሕ እዩ። ናይ ካልእ ሰብ ክዛረብ ኣይደልን፣ ናተይ ክነግረኩም። 77 መንደፈራ ምስ ከድኩ ኣብ መንደፈራ ኣይትሓድርን ኢኻ ንሱዳን እዩ ጠጠው ኣቢሉ ነይሩ። ካብ ሕዱድ ናይ ሱዳን ነጻ ንወለዳዊት እዚ ስድርኡ ሓሊፈን ስለ ዘለዋ እዞም ኣሕልፎ ኢሉ ኣሕሊፉኒ። ሰሙን ኣይገበርኩን፣ ኣነ ወዲ ገብረኒ፣ ወዲ ገብረ ኣበይ? ኣብ ቀይሕ መስቀል ክምህር ከለና ንሱ እዩ። ገብረ ዶክተር እዩ ዝኸይድ። ብድሕሪ እዚ ከይዱ ምሽ? ከይዱ። ብ91 ኤርትራ ናጻ ምስ ወጸት፣ እተን ውድባት ይእተዋ ክንዘራረብ ምስ ኣተወ ኢሉ ኢሳያስ ቁሩብ መልእኽቲ ኣሕሊፉ ነይሩ። ተቐሪቦም በዓል ኣሕመድ ናስር፣ በዓል ንሱ፣ በዓል ደጊጋ ነስመራ ክኸዱ ኣብቲ ኤርፖርት መጺኦም ጠጠው ኣቢሎሞም፣ ኣይትኸዱን። ከም ውልቀ ሰባት እተዉ፣ ከም ውድብ ግን የለን። ሽዑ ናይ ምሸት ቴሌፎን ገይሩለይ፣ ከምዝን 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 ተረኺቡ ኣሎ። ዘጉሂ እዩ። እንታይ ስጋብ ክንዲ ምንታይ ዓይነት እዩ እዚ ስርዓት እዚ ወላ እዚ ሰብ እዚ? ሕጂ እዚ ኩሉ ገይሩ ብዙሓት ካባና ንኣንድነት ዶ ንሕብረት ዶ ዝበሃል ተጀሚሩ ኣሎ። ህዝቢ ኤርትራ ጥራሕ ንኢትዮጵያ ኣይኮነን ተዋጊኡ። ንኣሜሪካ፣ ንሩስያ፣ ንኩባ፣ ንዓደን 100 ሚልዮን ዘለዋ ኢትዮጵያ ህዝቢ ተዋጊኡ ናጽነት ኣምጺኡ። ከምዚ ዓይነት እዚ ክጓንፎ ዘይግብኦ እዩ። ስለዚ እንታይ እየ ዝብል ኣነ፣ ኣብቲ 91 ኣይትእተዉ ዝበለኩም ስለምንታይ እዩ? ቆሎ ምብራካ ናይ ሶ ድሕሪ ናይ ኡስታዝ ዓብዱሰላም ሕቶ ምምላስ፣ ኦኬ፣ ያሲን ዕድል ክህቦ እየ። ድሕሪኡ ናይ ሓደ 5 ደቂቕ ዕረፍቲ ክህልወና እዩ። أهلا وسهلا بالأخ الدكتور يوسف برهانو. زي ما قال أو أسلف وسلم، أنت بين أهلك وأحبابك. فلي تعليق بسيط ما يتعلق بالسلطة الموجودة في إثيوبيا خاصة حاليا. فنرى مثلا الدكتور عبدي أحمد اليوم هو وزير، رئيس وزراء إثيوبيا. فإذا رجعنا ورا شوية، هو طبعا عمره 42 سنة، معنى ذلك من مواليد 1976 تحديدا. ففي دخول مثلا أو وصول حركة تحرير تجراي في السلطة في إثيوبيا عام 1991، عمره كان تقريبا 15 سنة. فبالتالي نرى يعني إنسان تربى وترعرع تحت هذا الحزب أو تنظيم، وبعد كمان تحت الاحتلال اللي قاعد يحكم حتى اليوم في إثيوبيا يعني. في جانب ثاني، إنسان طبعا يكون متميز من ناحية أكاديمية أو علمية، إنسان دكتور. فأنا أخاف تصريحات الأخيرة ألا تكون كلمات الدكاترة، لأن ممكن يكون هذا يعني سرد لصرف بعض الأنظار، أو يعني زي ما يقول يعني استهلاك سياسي ودبلوماسي. لأن نرى من ناحية ثانية في إريتريا أصلا ما عندنا نظام أو حكومة، عندنا حفنة أو طغمة متربصة ومسلطة على شعبنا، فما فيش هناك مشروعية سياسية بالنسبة للطغمة اللي قاعدة تحكم إريتريا اليوم. فبالتالي كونه يطرح مشروع أنه إحنا صدرنا مفتوح عشان مثلا ندخل في حوار مع النظام الإريتري، هذا حرفا ونصا ساقط. فبالتالي هل لقوة المقاومة أو المعارضة هناك في مشروع على أساس مثلا بجدية تجابه النظام اللي حاكم في إثيوبيا حتى تتطلع على مصير شعبنا؟ لأن النظام الموجود في إريتريا أصلا زي ما قلت نظام بتاع قطاع طرق وشفتة. فهل في مشروع بهذا الشكل من قبل يعني المعارضة الإريترية؟ هذا سؤال. ሕፅር ብዝበለ እንታይ ክብል ፀኒሐ? ንኣብነት እዚ ሎሚ ፕራይም ሚኒስተር ኣብ ኢትዮጵያ ዘሎ ዶክተር ኣሕመድ ዓብዲ ኣሕመድ እንተዛ ርኢና ወዲ 42 ዓመት እዩ። እዚ ስርዓት ናይ ህዝባዊ ሓርነት ትግራይ ብ1991 ኣብ ናይ ስልጣን ኮርሻ ኣብ ኢትዮጵያ ክመፅእ እንከሎ ወዲ 15 ዓመት ነይሩ ክበሃል ይከኣል። ንምንታይ 42 ተጉዲልካ 1976 ተወሊዱ ማለት እዩ። ሕጂ ሎሚ ብወገኑ እንታይ ይብል? ብካልእ ኣዘራርባ እንታይ ማለት እዩ? ወዲ 15 ዓመት ገዛ ኮይኑ ልክዕ ከምቲ ጓል 15 ዓመት እንከላ ትሓስብ፣ ኣብ ፖለቲካ እውን ሓደ ሰብ ናይ ፖለቲካ ዓውዲ ተዛኣትዩ ኣብቲ ሰዓት እቲ ዝሓስብ ማለት እዩ። ሕጂ እንታይ ብካልእ ኣዘራርባ ኣብ ትሕቲ እዚ ስርዓት ኣብ ኢትዮጵያ ዘሎ ዝዓበየ ኣብ ትሕቲኡ ዝተሓብሓበ እዩ ማለት እዩ። እቲ ካልእ ሸነኽ ናቱ ምናልባት ብትምህርቲ ይኹን ካልእ ኣቺቭመንት ናቱ ብዘየማትእ ዶክተር እዩ። ተውህቦታት እውን ክህልዎ ይኽእል። ግን ከም ናይ ፖለቲካ ኦሪየንቴሽን ኣብ ትሕቲ እዚ ስርዓት እዚ ዝዓበየ ሰብ እዩ። ስለዚ እዚ ማለት ዝበሎ ንኣብነት ምስ እዚ ሓደ ሸነኽ እዩ። ካልእ ሸነኽ ኣብ ኤርትራ ናይ ፖለቲካ ስርዓት ኣሎ ኢልካ ትዛረብ ዝከኣል ኣይመስለንን። ንምንታይ? ሞራላዊ ይኹን ሃገራዊ ህዝባዊ ሓላፍነት ዘይስምዖ ዓንዳሪ መላኺ ስርዓት ኮታስ ዋላ ስርዓት እዩ ኣብ ኤርትራ ዘሎ ፍጹም ብሓላፍነት ዘይሕተት ስርዓት። ስለዚ እዚ ባህላ እዚ ምስሉ እንዲኻ ክትብሎ ዘለካ ውዱቕ ስርዓት እንከሎ ብቅድሜኻ ከምዚ ኢልካ ማለትሲ ምስ ኤርትራ ዘለኒ ሙሉእ ብክፉት ልቢ ክዛረብ ይኽእል እየ ምባልሲ ፖለቲካውን ዲፕሎማሲያውን ሃልኪ ከይከውን ይጠራጠር እዩ ማለት እዩ። እዚኣ ሓንቲ እያ። ስለዚ ከም ውፅኢት ናይዚ እዚ ውዱቕ ስርዓት እንተዘይሃልዩ ብወገን ደንበ ተቃውሞ ሓላፍነት ወሲዱ ምስዛ ኣብ ኢትዮጵያ ዘሎ ማለት ዕቱብ ዝኾነ ብዛዕባ ናይ መጻኢ ዕድል ህዝቢ ጉዳይ ስለ ዝኾነ ዕቱብ ዝኾነ ፕሮጀክት ኣሎ ዶ ዝብል እያ ትሓቶ። حتى بالترجمة بالعربي. That's fine. እንታይ እዩ? باختصار ايش عايز اقول؟ اولا يا اخواننا خلونا نكون موضوعيين. هسه التغييرات الماشية في إثيوبيا حاليا هي لسه جديدة. الملامح بتاعها هي ملامح عامة لسه. لكن أنا اعتقادي بفهمي للموقع، بفهمي للمنطقة، التغيير الجاي تغيير جذري هو ماشي. في تغيير كبير حاصل في إثيوبيا على ضوء 27 سنة بتاع حكم في إثيوبيا. طرأت تطورات جديدة في الشارع، والشعب بدأ يتحرك ويطالب بالمطالب. عشان كده الحزب الحاكم يعني اضطر يعمل تعديلات. أنا في تقديري إنه كان في خوف لما حصلت الحركة دي، إنه والله في إثيوبيا دي حتحصل بلبلة وتيجي فرتكة وإلى آخره، لكن يبدو لي الجماعة طلعوا منها بحكمة على الأقل لحد هسه. وتأمين وحدة إثيوبيا مهم جدا، ليس لإثيوبيا، للشعب الإثيوبي وخاصة لإريتريا وحتى للمنطقة كلها، لأنه فرتكة إثيوبيا معناها فرتكة القرن الأفريقي كله. شوف يعني الأحداث بتاع الصومال والأحداث بتاع جنوب السودان خلقت البلابل والمشاكل وجرت ذاته الدول الكبرى عشان تتدخل في البحر الأحمر، ناهيك إثيوبيا دولة كبيرة وحضارية. عشان كده أنا بقول إنه الوعد اللي قدمه رئيس الوزراء الجديد ما أعتقد وهمي. هذا الرجل عنده سند بتاع الجماهير، بتاع الشعب. صحيح المشاكل ما هياش سهلة، المشاكل هي كبيرة وثقيلة، هو إرث ثقيل، لكن بكل تأكيد يعني ممكن الناس دي يعني حيطلعوا منها بحكمة. كونه هو كان صغير وتربى في إطار الويانة تجراي وإلى آخره، أنا أعتقد هذا ماضي، هو ماضي يعني، ما هياش مشكلة. هو ذاته مشيته لتجراي، خاطب الشعب التجراي بلغتهم التجرينية، وهذا تطور في حد ذاته أنا أعتقد. مشى أورومو يتكلم بالأورومو، مشى دبوب هزبوش يتكلم بلغته. أنا أعتقد في فيجن جديد في إثيوبيا، هذا مهم جدا. بالنسبة لتعاملهم مع إريتريا، أنا برضو بداية حديثي قلت الكلام ده، إنه هسي في دوافع جديدة، دوافع دولية وإقليمية تجبر، سواء كان إثيوبيا سواء كان إريتريا، على أساس إنه يتعاملوا مع قضية الحدود وإنه يعيدوا الثقة ما بين البلدين. أنا قبل فترة قابلت وزير الخارجية الإثيوبي الحالي، الوزير الحالي اللي هو يعني قبل ما تتكون هذه الحكومة، قبل، وهو الوزير الحالي. أنا قلت له حاجة واحدة، قلت له: يا سيادة الوزير፣ ሓደ ስርዓት ምስ ህዝቡ ዘይተዓረቐ፣ ምስ ህዝቡ ክዕረቕ ዘይደሊ፣ ምስ ጎረቤቱ ክዕረቕ ኣሸጋሪ እዩ። كلمة واحدة، لكن عندها محتوى كبير. بمعنى، أنا ما أعتقد، إثيوبيا دولة، هي دولة بمعنى الكلمة. ما أعتقد إنه يعني حتى السلام لا يجي مجاني. هم عارفين هذا النظام في إريتريا شنو هو نوعه. نوعية هذا النظام عارفينه كويس. هل حيكون عندهم شروط؟ هل حيكون عندهم رؤية في هذا الموضوع؟ أنا أعتقد هسه بكير نحن نتكلم في هذا الكلام، وقلت في حديثي ندي فرصة وحنشوف، حنتابع. أما بالنسبة للقوى المعارضة في الوقت الحاضر، نحن لا يمكن نتكلم يعني كأفراد، كتنظيمات. هو يستحسن إنه نحن نقوي المجلس دي ونشكل المجلس بتاعنا ونتكلم باسم التنظيمات الإريترية كلها، على أساس إنه يكون عندنا صدى وإنه صوتنا يكون مسموع. هذا باختصار يعني. ኣብታ ርእይቶ ናይ ኡስታዝ ዓብዱሰላም ክምለስ፣ እቲ ብ1992 እቲ ካብ ኤርፖርት ተመሊሶም ገለ ዝብል ሓቂ እዩ ኩሉ። ዕድመ መጺኡ፣ ሽዑ ሰውራዊ ባይቶ ኢና ነርና። ከም ሰውራዊ ባይቶ ኢና እቲ ነጻነት ናይ ኤርትራ ምስ መጸ፣ ማለትሲ ከም ሰውራዊ ባይቶ ንሕና ኣብ ዳግመ ምህናጽ ናይ ኤርትራ ኣብ መትከላት ዝተመስረተ ዲሞክራሲ ክህሉ ኤርትራ፣ መሰል ናይ ምቋም ሰልፍታት ክህሉ፣ እዚ ኩሉ ጠርኒፉ ንሃገርና ከነመሓድረሉ ንኽእል ኣቲና ክትሰርሕ ቅሩባት ኢና ዝብል ጽሑፍ ሽዑ ዝነበረ ኣቦ ወንበርና ነበር ብጻይ ኣሕመድ መሓመድ ናስር ደብዳበ ልኢኹ። ብኡ መሰረት እውን ዳርጋ ኣወንታዊ መልሲ መጺኡ ማለት እዩ ካብ ኣስመራ። እሞ ንሕና ቅሩባት ኢና ኢሎም። ግን ንሕና ኣይተገራህናን። ካብ ኣይተገራህናን ክብል ከለኹ፣ ዋ፣ ኣብ ውሽጢ ዓዲ ኣቲና፣ ስሉኽ ኢልና ኣቲና፣ ኣብኣ ከለና በየን ኣቲና በየን ወጺና ዘይፍለጥ እውን ክንሓቅቕ ስለ ንኽእል፣ እንታይ ኢና ጌርና ሽዑ ከም ውድብ ተማኺርና እምበኣር፣ ንማዕከናት ዜና ናይ ዓለም ንዘርግሓዮ። ቢቢሲ ተዛሪቡሉ፣ ቴሌቪዥን ናይ ኢትዮጵያ ተዛሪቡሉ፣ ቪኦኤ ተዛሪቡሉ፣ ዶቼ ቬለ ተዛሪቡ፣ ናይ ተጋድሎ ሓርነት ኤርትራ ብኣሕመድ ናስር ዝምራሕ ዴሌጌሽን፣ ክብ ዝበለ ዴሌጌሽን ንኤርትራ ይኣትዉ ኣለዉ፣ ምስቲ ኣብ ኤርትራ ዘሎ ስርዓት ንክረዳድኡ ዝብል ምስ ተፈነወ፣ ዋ፣ በቲ ዘለና ማዕሉማት ዋላ ኣብ ውሽጢ ኤርትራ እውን ዳርጋ ከበሮ እውን ክረስን ውዒሉ ኢሎሞ። ማለት እቲ ህዝቢ በቲ ሬድዮታት ዝሰምዖ፣ ተቐሪሙ ነይሩ ዴሌጌሽን ክቕበል። ስለዚ ሻዕብያ ነዚ ምስ ረኣዩ ከዓ ልኡኽ ሰዲዶም፣ እዚ እዋን እዚ እቶም ብጾትና ይጥዕሞምን እዩ፣ ንኻልእ ግዜ መሓላሊፍና ኣለና ዝብል መልእኽቲ መጺኡና። ስለዚ እቶም ገሌና ካብ ኤርፖርት ኦልሬዲ ሓሊፎም ዝነበሩ ተመሊሶም፣ ብኡ ኣቢላ እታ ጉዳይ መኺና ተሪፋ ማለት እዩ። ግን ኣነ ዝመስለኒ እንታይ እዩ፣ ዝመስለኒ ዘይኮነ ብርግጽ ኣብዚ ከረጋግጾ ዝደሊ እንታይ እዩ፣ እቲ ብሬድዮታት ስለ ዝተዘርበ፣ እቲ ህዝቢ ታሕጓሱ ክገልጽ ስለ ዝፈተነ ኣይኮነን። መርሆ ናይ ህዝባዊ ግንባር ዲክታቶርያዊ ስርዓት ስለ ዝኾነ፣ እሱ ነቲ ስልጣን በይኑ ክብሕት ስለ ዝወሰነ፣ ካሊእ ሓይልታት ዘየለ ምዃኑ ስለ ዝፈልጥ፣ ረጋጺ ስርዓት ስለ ዝኾነ እዩ። እዚ እዩ እቲ ሓቂ ማለት እዩ። ምኽንያቱ ንሕና ኢድና ክንህብ ኣይኣተናን፣ ግን ከም ተቓለስቲ ነበር እጃምና ክነልዕል፣ ምስ ህዝብና ኮይና ከኣ ክንቃለስ ዝመረጽናዮ ቅቡል ስለ ዘይኮነ፣ እቲ ስርዓት ኣብ ኤርትራ ዘሎ ኣይተቐበሎን። ስለዚ ብሓጺሩ እቲ ምኽንያታት ንኣስመራ ኬድና ንዘተ ሙሉእ ኣጀንዳ ኢና ከኣ ኣዳሊና ነርና። ኣብቲ ዴሌጌሽን ዝነበረ ኣሕመድ ናስር ዝመርሖ እዩ። ብጻይ ስዩም ኣባንኬል ነይሩ፣ ኣነ ነይረዮ፣ ካልኦት ብጾት ነይሮም፣ ወልደማርያም ነይሩ፣ ሓመድ ኑር ኣሕመድ ነይሩ። ሸውዓተ ሰባት ኢና ነርና ማለት እዩ፣ እቶም ብባይቶ ተመሪጽና። ሓደ ፉል ፍሌጅ ዝኾነ ሙሉእ ኣጀንዳ ኢና ሒዝና ተቐሪብና ክንከይድ። ማለትሲ ሕቶ ናይ ዴሞክራሲ ክነልዕል፣ ሕቶ ናይ መሰላት፣ ናይ መሰል ወዲ ሰባት፣ ናይ ፖለቲካል፣ ናይ ሰልፍታት ናይ ምዃን፣ እዚ ኩሉ እቲ ዋላ ኢኮኖሚክ ፖሊሲ ዝሓዘ ወይ ተሰውር ናትና ሒዝና መጺና። እቲ ዓዲ ካብ ውግእ ወጺኣ ከመይ ገይራ ክትምዕብል ዘለዋ፣ እንታይ ኣገባብ። ስለዚ እቲ ሚክስድ ኢኮኖሚ ድዩ ዘዋጽኣና፣ ወላ ወይ እቲ ናይ ስቴት ኢኮኖሚ ዘማርጸና፣ እዚ ኩሉ ጽኒዕና ኢና ተዳሊና ነርና ማለት እዩ። ግን ኣነ እኳ ንሕና ዕድል ጠፊኡና ከም ሰባት ዘይኮንኩ፣ እታ ሃገር እዩ ዕድል።